ሰላም ኣብ ኩሉ ኩርናዓት ዓለም ብምዃን መደባት ቴሌቪዥን ኤርትራ ኣብ ምክትታል ትርከቡ ዝኸበርኩምን ዝኸበርክንን ተዓዘብቲ፣ ስፖርታዊ ትሕዝቶ ዝሓዘለት ለሰ ስፖርት ትፍነወሉ ሰዓት ኣኺሉ ኣሎ። ኣብ ናይ ሎሚ ትሕዝቶና ሓበርቲ፣ መሃርቲ ከምኡ እውን ኣዛነይቲ ዝኾኑ መደባት ኢና ሒዝናልኩም ቀሪብና ዘሎና። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓሊየ። መደብና ብጣዕመ ዜማ ይክፍልም። ሰናይ ምክትታል። ፈላሚ መደብና ሪፖርታጅ እዩ ክኸውን። ማሕበር ክለብ ባይታ ቴኒስ ደንበ ሰምበል ካብ ወርሒ ነሓሰ ጀሚሩ ከካይዶ ዝጸንሐ ክረምታዊ ስልጠና ውድድርን ባይታ ቴኒስ ቆልዑን መንእሰያትን ዝሓለፈ ሰንበት ምዝዛሙ ዝፍለጥ እዩ። ነዚ ዝድህስስ ትሕዝቶ ቀጺሉ ክቐርብ እዩ። ናብ ሙሉእ ትሕዝቶ። መደብ ክረምታዊ ስልጠና ባይታ ቴኒስ ድርኹይ ትስፉ መጻኢ ቆልዑና መንእሰያት ደቅና ብዝብል ቴማ ኣብ ሜዳ ቤት ገርግሽ ብክብ ዝበለ ማዕረግ ተዛዚሙ። እዚ ንኣስታት 3 ወርሒ ክካየድ ዝቐነየ ክረምታዊ ስልጠና ውድድራት ባይታ ቴኒስ ዓመተ 2025፣ እዚ ስልጠና ካብ ናይ ዝሓለፈ ዓመት ዝነበረ ውድድራት ብዝተፈለየ ብዝሒ ተሳተፍቲ ከም ዝተረኸበ ፕረዚደንት ማሕበር ቴኒስ ኣስመራ ኣቶ ኣታኽልቲ ገብሩ ጠቒሱ። ቀጺሉ ኣብ ናይ ትሕቲ 10 ዓመት ህጻናት ሎም ዘመን ብዝተፈለየ ኣገባብ ዝተሰርዐ ስልጠና ውድድራት እውን ተኻይዱ እዩ። እዚ ስልጠና ከም ልሙድ ቤት ትምህርቲ ምስ ተዓጸወ ደቅና ቆልዑ መንእሰያት ክረምታዊ ዕረፍቶም ሃናጺ ኣብ ዘይኮነ ቦታታት ንጥፈታትን ግዜኦም ካብ ምሕላፍ ክንዮቲ ኣካዳሚያዊ ትምህርቶም ናይ ባይታ ቴኒስ ስልጠናታት ብምስራዕ ኣካላውን ስነ ምግባራውን ወፍርታት ብምክያድ ኣብ መጻኢ ህይወቶም ኣፍረይቲ ዜጋ ንክኾኑ ዓብዪ ባብ ዝኸፍት ቀሊል ግምት ዘይወሃቦ ዓመታዊ መደብ ማሕበር ቴኒስ ኣስመራ እዩ። ማሕበር ቴኒስ ኣስመራ ወርትግ ዓቕሙ ብዝፈቐዶ መጠን ደቅና ቆልዑ መንእሰያት ብኩለንትናዊ መዳያት ብሉጻት ኮይኖም ስም ርእሶምን ስድራ ቤቶምን ሃገሮምን ብኣወታ ዘጸውዑ ክኾኑ ቀሊል ወፍርታት ኣብ ምግባር ዝተጸመደ እዩ። ነዚ ራእይ ብኣድማዕነት ውጽኢትን ብዝኾነ መንገዲ ቅጽል ተራ ኩለን መሻርኽቲ ኣካላት ብፍላይ ድማ ተራ ወለዲ ክሕል ከም ዝግባእ ድማ ይሕበር። ሎም ዘመን ኣብ ዝተገበረ ናይ ስልጠናታት ውድድራት ለውጥታት ንምግላጽ ካብ ናይ ዝሓለፈ ዓመታት ዝነበረ ናይ ትሕቲ 10 ዓመት ህጻናት ሎም ዘመን ብዝተፈለየ ብኣርባዕተ ናይ ኣሰላልፋ ጉጅለ ማለት ቀይሕ ኩዕሶ 1፣ ቀይሕ ኩዕሶ 2፣ ቀጠልያ ኩዕሶ፣ ኣራንሸኒ ኩዕሶ ብምስራዕ ከም ዝሰልጠኑን ዝወዳደሩን ተገይሩ እዩ። እዚ ኣገባብ ንህጻናት ደቅና ኣብ ናይ ምድላው ክእለት ባይታ ቴኒስ ኣዝዩ ውጽኢታዊ ምዃኑ ከኣ ይግምገም። ኣብዚ ክሊ ዕድመ ዝነበረ ብዝሒ ተሳተፍቲ ብመንጽር ካልኦት ክሊ ዕድመ ክረአ ከሎ ከኣ እቲ ዝበዝሐ ቁጽሪ ዝሓቖፈ ክሊ ዕድመ ነይሩ። ብተመሳሳሊ ኣብ ናይ ክሊ ዕድመ 12ን 14ን ዝነበረ ሱታፌ ዝነኣድ እዩ ነይሩ። ኣብ ናይ ክሊ ዕድመ 16ን 18ን ክረአ ከሎ ግና ሎም ዘመን ዋሕዲ ከም ዝነበሮ የነጽር። ብጠቕላላ ኣብ ኩሉ ክሊ ዕድመ ናይ ክልቲኡ ጸወታ ክረአ ከሎ ድማ 95 ተጻወትቲ ክሳተፉ ከለዉ 869 ውድድራት ድማ ተኻይዱ። እዞም ተጻወትቲ በዚ ቀሲሞሞ ዘለዉ ስልጠና ንመጻኢ ጎኒ ኣካዳሚያዊ ትምህርቶም ብምስናይ ኣብ ባይታ ቴኒስ ዓብዪ ኣበርክቶ ከም ዝህልዎም ድማ ይግምገም። ኣብ ውድድር ምስ ንመጽእ ድማ መንፈስ ኣብ ናሕድሕዶም ናይ ምዕዋት ድሌት ክገብር ባህልን ብምዃኑ ድማ ማሕበር ቴኒስ ኣስመራ ነዚ ተረዲኡ ውድድራት ክሰርዓሎም ድማ ንምሕጸን። ኣብዚ ስልጠና ውድድር ዝተኻየደሉ ብናይ ደቂ ኣንስትዮ ሸነኽ ኣብ ጽቡቕ ሱታፌ ከም ዘሎ፣ ንቐጻሊ እውን ከምዚ ዓይነት ብዝሒ ጸቒጦም ክሰርሕሉ ንእግሪ መንገድና ክንሕብር ንፈቱ። ተራ ማሕበር ቴኒስ ኣስመራ ነዚ ናይ 3 ወርሒ መደብ ካብ ዝጅምር ክሳብ ዝውድእ ዝነበረ ኩሉ ሸነኻት ብወገን ኣሰልጠንትን ጠርነፍትን ኣካየድትን ኩሎም ነዚ መደብ ከም ወለዲ ኮይኖም ብዝተዋጽእዎ ሓያል ጻዕሪ ድማ ዕዉት ኮይኑ ተዛዚሙ። ካብዚ ቀጺልና ድማ ሓጺር ቃለ መሕተት ምስ ፕረዚደንት ማሕበር ቴኒስ ኣስመራን ኣሰልጠንትን ተጻወትትን ዝገበርናዮ መደብ ናብኡ ከብለኩም ሰናይ ምክትታል። ሙሉእ ሽመይ ኣታኽልቲ ገብሩ ወልዱ ይበሃል። ናይ ክለብ ማሕበር ቴኒስ ኣስመራ ፕረዚደንት እየ። ብሓቂ እቲ ናይ ክረምታዊ ስልጠና ክበሃል ከሎ ሰብ ኣቃሊሉ ክሪኦ ዘይብሉ መደብ እዩ ሓደ። ስለምንታይ? ምስ ዕረፈ ሰብ ኣብ ዘይተደለየ መዓላ ክውዕል ስለ ዝኽእል፣ ኣብ ግዜ ክረምቲ እዚ ስሩዕ መደብ ሒዙ ክስልጥንን ክመሃርን ስለ ዘለዎ። ኣብዚ እንታይ እዩ እዚ መደብ ናይ ዓመታዊ መደብና፣ ንጹር ዓመታዊ መደብና እዩ እዚ። ኣብ ዓመት ሓደ መዓልቲ ዝካየድ ኮይኑ፣ እዚ ክካየድ ከሎ ንኣስታት 3 ወርሒ ዝኣክል ስልጠናታት ተዋሂቡ፣ ናይ ስልጠናታት መዛዘሚ ከኣ ይግበር፣ ኣብኡ ከኣ ውድድራት ይግበር። ከም ዝረኣኹሞ ከኣ ውድድራት ዝተዓወቱ ዝሽለምሉ መዳይ እዩ። ኩሉ ግዜ ደቂ ኣንስትዮ ኣብ ተሳታፍነት ክንመጽእ ከለና ይውሕድ እዩ። ብተዛማዲ ክንሪኦ ከለና ግን ሎሚ ዝሓሸ ነይሩ ክንብል ንኽእል ኢና፣ ዋሕዲ እኳ እንተነበረ። እቲ ዝበዝሐ ዋሕዲ ዘሎ ሕጂ ኣብዚ ደቅና ካብ ትሕቲ 10 ጀሚርካ ስጋብ ትሕቲ 16 ዘለዉ ጽቡቕ ይኸዱ እዮም። ካብ 16 ንላዕሊ ምስ ኮኑ፣ ስፔሻሊ ኣብ 18 ክበጽሑ ከለዉ እናጠፍኡ እዮም ዝኸዱ። እዚ ኸኣ ንቡር ክንብሎ ንኽእል ኢና፣ ግን ተገዳስነት ከኣ ናይ ወለዲ ሓላፍነት ኣብኡ እንዳጎደለ ይኸይድ። እቶም ኣቆልዑ ኣብ ብጽሕና ስለ ዝበጽሑ ናታቶም ድሌት ኣማዕቢሎም ክኸዱ ስለ ዘለዎም እዩ እምበር እቲ ቁጽሪ ብተዛማዲ ጽቡቕ እዩ ዘሎ። እሱ እዩ እቲ። ሽመይ ሚካኤል ዳዊት ይበሃል። ኣብዚ ክለብ ዘለና ከዓ ከም ሄድ ኮች ኮይነ ነዞም ኩሎም ቆልዑ ዝረኣኹሞም ኣላይኦም ማለት እዩ። ኣነ ነዞም ቆልዑት ዘለኒ ንኸሰልጥኖም ብወኒ ማለት እዩ፣ እቲ ብቑዓት ቆልዑት ንኽፈርዩ፣ ኣብ ዝለዓለ ደረጃ ክበፅሑ፣ ካብ ክለብ ናብ ዞባ፣ ካብ ዞባ ከዓ ናብ ሃገር ዝበፅሕሉ ደረጃ ንክኾኑ እዩ እቲ ዕላማይ። ድሌተይ ከዓ ከምዚ ክገልፀልካ ፅናሕኩ፣ ብሽም ሃገር ወኪሎም ብቑዓት ኮይኖም ሽም ሃገር ዘፀውዑ ቆልዑት ከምኦም ንኸፍሪ እዩ ማለት እዩ። እዚ ዝነበረ ስልጠና ናይ 3 ወርሒ ኮይኑ ካብ 30 ጁን ማለት እዩ። ሽዑ ጀሚሩ ን3 ወርሒ ከም ዝሰማዕካዮ 869 ውድድራት ኣብ ሓፈሻዊ ከዓ በብደረጃኦም ዝተፈላለዩ ኮይኑ ክካየድ ፀኒሑ ማለት እዩ። እዚ ክረምቲ ጥራሕ ዘይኮነ ንሕዞ ከም መደብ ናተይ ከም ሄድ ኮች ኣብ ዓመት እውን ሙሉእ እውን ከም መደብ ክተሓዘሉ መደብ ኣለኒ። ከም ጎኒ ጎኑ ግን ነቲ መደብ ክተጓዓዞ ተኾይኑ እቲ ናይ ፋሲሊቲ፣ ናይ ሓገዝ፣ ናይ ንብረት ነገራት ገለ ኩሉ ነገራት ቀረብ ክህሉ ኣለዎ። ከምዚ ዝረኣኻዮም እዚ ክለብ ብዙሕ ፃዕሪ እዩ ዝገብር ነዞም ቆልዑት። ብውሽጣዊ ፋይናንስ እዩ ዘንቀሳቕሶም። ሕጂ ኣነ ክብሎ ዝደሊ እቶም ወለዲ ንዖም ሳፖርት ደገፍ ገይሮም ክሰዱልና፣ ኣንትና ክሳብ ኣብዚ ዘለና ነዚ ሞያ ክንዕብይ ኢልና ክሳብ ደው ዝበልናስ ካልእ መደባት ንክንሰርዕ ከዓ እሶም ድሕር ስንቆም ኣዕጢቖም ሰዲዶምልና ኣብ ዓመት ከም ዝረኣኻዮ ኣብ ክረምቲ ጥራሕ ዘይኮነ ክሳብ ኣርባዕተ ግዜ ድዩ ክሳብ ሓሙሽተ ግዜ ክንሰርዐሎም መደብ ኣለና ማለት እዩ። ሽመይ ኣቢኖር ቴድሮስ። ጽቡቕ ረኺበዮ ጸወታ። በዚ ተማሂርክዎ ዘለኹ እዚ ትምህርቲ ምስ ተዓጸወ እዚ ከምዚ ክኸውን እየ እደሊ። እቲ ለበዋ ኩሉ ግዜ እንደጋግሞ ለበዋ እዩ። ንወለዲ ዝኸውን ለበዋ ኣለና። እቲ ንወለዲ ዝኸውን ለበዋ ከዓ እንታይ እዩ? እዚ ገዛ እዚ ክፉት እዩ። ቴኒስ ከምቲ ብኻልእ ዝበሃለሉ ቀደም እወ ዝተፈለዩ ኣካላት ናይ ሕብረተሰብና ይፃወትዎ ነይሮም። ኣብዚ እዋን እዚ ግን ንኹሉ ክፃወተሉ ዝኽእል ብመንግስቲ ተደጊፉ በዚ ማሕበር እዚ እውን ብዕቱብ ተሰሪሕዎ ንኹሉ ካብ ዝተሓተ ስጋብ ዝለዓለ ክፃወተሉ ዝኽእል ዕድላት ፈጢሩ ኣሎ። ሕጂ ተጠቀምቲ ናይቲ ዕድላት ኩን ኢና ንብሎ። ስለምንታይ? ብኸምኡ ዝርከብ ዓይነት ፀወታ ኣይኮነን። እዚ ፀወታ እዚ፣ ካብ ንእስነት ዕድሜኻ ካብ ትሕቲ 10 ስጋብ ልዕሊ 85 ትፃወቶ ዓይነት ስፖርት ስለ ዝኾነ፣ ስለዚ ገዛና ክፉት እዩ። ወለዲ ደቅኹም ናብዚ ሒዝኩም ምፁ። ንሰልጠንትን ተዓለምትን ከዓ ዝብሎ ነገር እንተሎ ከዓ እቲ ዝረኸብኩሞ ዕድል ብስርዓት ተጠቀሙሉ። ስለምንታይ? ንሕና፣ ነዚ ሜዳ እዚ ከነዳልወሎም ብብዙሕ ወፃኢታት እዩ ዝዳሎ። ከምቲ ኣብ መደረ ክዛረብ ከለኹ ዝሰማዕኩሞ፣ እቲ ኣብዚ ገዛ ዝዓበየ መሓንቆ ዝነበረ ናይ ማይ እዩ። ኣብ ነፍሲ ወከፍ ኢንተርቪው ኣብ ዝገበርናሉ ግዜ እውን ኩሉ ግዜ ይዛረቦ ነይረ እየ። ሕጂ ሳላ ግዱሳት ናይ መንግስቲ ሓለፍትን ኣባላትን ውፉያት ሰባትን እቲ ናይ ማይ ጉዳይ ተቐሪፉልና ኣሎ። ስለዚ እዚ ዕድል እዚ ተረኺቡ ስለ ዘሎ ኣብዚ ተጠቀምቲ ኮይንና ኩላትና ክንፃወት ከተባብዕ ይደሊ። ናተይ ለበዋ እንታይ እዩ? መጀመርታ ንወለዲ ማለት እዩ። ወለዲ፣ እዚ ስፖርት ጥራሕ ዘይኮነ ዝኾነ ዓይነት ስፖርት፣ ከም ፅቡቕ ባህሪ እዩ፣ ሓጋዚ ኣብ ትምህርቲ እዩ። ሰባት ኣብ ስፖርት ተነጢፎም ካብ ብዙሕ ወልፍታት እዮም ዝእለዩ። That's why ወለዲ፣ ሓገዝ ክገብሩሎም፣ ደቆም ኣበይ ክኸዱ ከም ዘለዉ ክከታተልዎም፣ ናብ ስፖርት ወፍሪ ክገብሩ ማለት እዩ። እዚኣ ከም ቀዳመይቲ ለበዋይ ንወለዲ ማለት እዩ። ከም ካልኣይ ከዓ ዞባ ማእኸልን ሃገራውን ነቲ ዝግበር ዘሎ ናይ ግራስሩት መደባት ኣብ ክለባት ዘሎ፣ ፋይናንሳዊ ሓገዛት ከም ንብረት፣ ኩዕሶ፣ ብፍላይ ኣብ ትሕቲ 10 ዘሎ ብዙሕ ዓይነት ሕግታት ስለ ዘለዎ ነዚ ማሊኦም ሲ ደገፍ ክገብሩልና። እዚ ተገይሮምልና ከዓ ንሕና ከዓ ኣብዚ ከም ሞያና ማለት እዩ ኣብ ዝለዓለ ደረጃ ክነብፅሖም ድልዋት ኢና። እዚ ለበዋ ይገድም ማለት ናብ ሃገራዊ ፌደሬሽን ናብ ዞባ ማእኸል ማለት እዩ። ዝተፈላለዩ ገጻት ህይወት ተጎዝጊዞማ ዝሓለፉን ገና እውን ጸገማት ኣብ ዙርያኣ ዘለውን ውልዶ ኣትለት እያ። ድሕሪ ሞት ወላዲኣ ሓላፍነት ስድራ ዝተረከበት ገና ኣብ ንኡስ ዕድሚኣ እዩ። ዓይነ ስውርቲ ወላዲትን ናይ ዳውን ሲንድሮም ጸገም ዘለዋ ሓፍትን ኣብዚ ግዜ ኣብ ጎንና ዘለዋ ስድራ ቤታ እየን። ህይወት ናይዛ ስድራ በቲ ናይዛ ኣትለት ገንዘባዊ ሽልማት እዩ ትንፋስ ዝሰኩዕ። ኣብዚ ትዕወተሉ ግዜ ናብራ ናይዛ ስድራ ክብድ ክብል ናይ ግድን ይኸውን። እዚ ኩሉ ብድሆታት ክሳብ ሎሚ ተስፋ ኣይቆረጸን። ናይ ወትሩ ሓሳባ ብኸመይ ተዓዊተ ብዝረኸቦ ዓወት ህይወት ስድራይ ይኣሊ ዝብል እዩ። እዚ ኩሉ ጸገማት ከይዓገታ ብዘመዝገበቶምን ብእተመዝግቦም ዘላ ዓወታትን ስማ ኣብ ታሪኽ ኣትለቲክስ ኤርትራ ክትውቅር ነቒላ ዘላ ኣትለት እያ። ኣትለት ዮርዳኖስ ሃብተስላሰ። ኣትለት ዮርዳኖስ ሃብተስላሰ ኣውዓሎም ትበሃል። ኣብ 2001 ኣብ ሓበላ ንኡስ ዞባ ሎጎ ዓንሰባ ተወሊዳ ዓብያ። ናይ መባእታ ደረጃ ትምህርታ ኣብ ሓበላ ቤት ትምህርቲ ወጋሕታ ክሳብ ራብዓይ ክፍሊ ተማሂራ። ቀጺላ ብሰንኪ ምቕያር ቦታ ካብ ሓሙሻይ ክሳብ ምዝዛም ማእከላይ ደረጃ ኣብ ቤት ትምህርቲ ትንሽኣይ ንኡስ ዞባ መንሱራ ተኸታቲላ። ናይ ካልኣይ ደረጃ ትምህርታ ኣብ ቤት ትምህርቲ ጎርጉሕ ድሕሪ ምጅማራ ሕጂ እውን ብሰንኪ ምቕያር ናብራ ናብ ዞባ ማእከል መጺኣ 10ይ ክፍሊ ኣብ ቤት ትምህርቲ ሓላይ ትምህርታ ቀጺላ። ዮርዳኖስ ተምሃሪት ሓምሻይ ክፍሊ ኣብ ዝነበረትሉ ግዜ ካብ ቤታ ናብ ቤት ትምህርቲ ንምኻድ ብኣጋር ናይ ሰዓትን ፈረቓን ግዜዩ ዝወስደላ ነይሩ። ኣብቲ ግዜ ከም ቆልዓ መጠን ከቢድ እኳ እንተነበረ፣ እቲ ዝነበረ ንውሓት መንገዲ ግን ነዛ ሕጂ ደሚቓ ዘላ ኣትለት ዝሰሓለን ጎያይት ንኽትከውን በሪ ዝኸፈተን ጸገም ናይቲ ግዜ ናይ ሎሚ ኣታዊ ትረኽበሉ ሞያ እዩ። ኦኬ፣ ናይ ጉያ ዝጀመርኩሉ እኮ ተማሃሪት ከለኹ፣ ካብ ተማሃሪት ሓምሻይ ክፍሊ ከለኹ ማለት እዩ። ርሑቕ እዩ ነይሩ እቲ ቤት ትምህርቲ ካብ ዓድና፣ ካብ ገዛውትና ናይ ከባቢ ሰዓት ፈረቓን እዩ ዝኸውን። ኣብ መገዲ ብእግርና ኢና ንመላለስ። ኣብ መገዲ ምስ መማህርተይ እንዳጎየና ገለ ብኸምኡ ኢና ጀሚርናዮ። ደሓር ናይ ቤት ትምህርቲ ወኪልና ክንወዳደር ከኣ ብመምሃራንና ተመሪጽና፣ ከምዚ መጻረዪ ተገይርልና ንቤት ትምህርቲ ወኪልና ከኣ ኣብ ንኡስ ዞባ መንሱራ ተሳቲፈ ማለት እዩ። ካብ ሽዑ ንደሓር ከኣ ናይ ጉያ ፍቕሪ ክሕዘኒ ጀሚሩ። ኣብ ናይ ትምህርቲ ጽቡቕ ነይሩ። ካብ ሓንሳብ ኣብ 200 ክሳብ 400 ይጎይ ነይረ። ከምኡ ኣብ ሻድሻይ ክፍሊ፣ ሻውዓይ ክፍሊ ክሳብ ሻምናይ ክፍሊ ክሳብ ጁኒየር ዝውድእ ዓመት ዓመት ንቤት ትምህርቲ ወኪለ ኣብ ንኡስ ዞባ መንሱራ ይሳተፍ ነይረ፣ ንቤት ትምህርትና ወኪለ ማለት እዩ። ጽቡቕ ደረጃ ቀዳማይ፣ ካልኣይ ገለ እንዳወጻኹ ክሳብ 800 ሜትሮ ከኣ ይጎይ ነይረ። ዮርዳኖስ ታሽዓይ ክፍሊ ድሕሪ ምዝዛማ ኣብ ትሕቲ ሓትንኣ ኮይና ትምህርታ ንምቕጻል ናብ ኣስመራ ግዒዛ። ንቤት ትምህርታ ወኪላ ናብ ኣስመራ ክትወዳደር ኣብ ትመጸሉ ዝነበረት ግዜ ሓደ ሕልሚያ ሒዛ ትምለስ ነይራ። ሓደ መዓልቲ ናብቲ ባይታ ትረኽበሉ ዞባ ማእከል መጺኣ፣ ሓደ መዓልቲ ኣትለት ክትከውን ዝብል ሕልሚ። ናይ መቐየርና ምኽንያት ብኻልእ ጉዳይ እንዲ ነይሩ፣ ግን ምስ መጻኹ ኣብዚ ኸኣ ኣብዚ ክጅምሮ ክቕጽሎ ከኣ ድሌት ነይርኒ። ምኽንያቱ ኣብ ታሽዓይ ክፍሊ ተምሃሪት ከለኹ ንኡስ ዞባ መንሱራ ወኪልና ንጋሽ ባርካ ወኪልናስ ናብ ኣስመራ መጺና ነይርና ናይ ተምሃሮ። ሽዑ ኣብዚ ተኣኪበን ትሬን ዝሰርሓ ገለ ካብ ሽዑ ይርእየን ነይረ። ሕጂ በቃ ኣብ ኣስመራ ተመጽየስ ጉያ እንተላይ ክቕጽሎ ዝብል ድሌት ከኣ ነይርኒ። ታሽዓይ ክፍሊ ኣብ ኣስመራ ምስ ቀጸልኩ፣ 10ይ ክፍሊ ከኣ ጉያ ምስኣ ጎኒ ጎኒ ጀሚረ ምስ ትምህርቲ። መጀመርታ 10ይ ክፍሊ እኮ ኣብ ኣስመራ ቃሓውታ ኮይነ ስለ ዝመሃር ነበርኩ፣ ናይ ንግሆ ትሬን ናይ ምሸት ትምህርቲ እንዳገበርኩ ጽቡቕ ክሳይ ይገብር ነይረ። ደሓር ናብ 11 ምስ ሰገርኩ ግን ትምህርቲ ብናይ ገዛ ምኽንያት ገለ ክቕጽል ኣይከኣልኩን ማለት እዩ። ትምህርቲ ኣቋሪጸ ኣብ ትሬን ጥራይ ገይረዮ። ካብኡ ናብዚ ከባቢ ኣስመራ ዓዲ ሃከፋ ምስ መጻና ኸኣ በቃ ቀጻሊ ትሬን ጥራይ፣ በቃ እቲ ትምህርቲ ገዲፈስ ናብ ትሬን ጥራይ ገይረዮ ኣድህቦይ። ከምኡ እንዳበልኩ ኸኣ ክሳብ ሕጂ ኣብ ጉያ ኣለኹ። ዮርዳኖስ ናብ ኣስመራ ምስ መጸት ሕልማ ክውን ንምግባር እያ ተበጊሳ። ኣብ ዞባ ማእከል ኣብ ትሕቲ ኣሰልጠንቲ ዮሴፍን ተኽሊትን መሰረታዊ ኣምራት ኣትለቲክስ ቀሲማ ደረጃ ኣብቲ ዓውዲ ካብ ግዜ ናብ ግዜ እናዓበየ ክመጽእ ጀሚሩ። ንዞባ ማእከል ወኪላ እውን ኣብ ዝተፈላለዩ ውድድራት ተወዳዲራ። እዛ ኣትለት ኣብ ትሕቲ ዝኾነ ኣታዊ ክትረኽበላ ትኽእል ጋንታ ብዘይምንባራ ኣታዊ ረኺባን ህይወታን ህይወት ስድራ ቤታን ትኣልየላ ጋንታ ክትረክብ ነይርዋ። ኣይጸንሐትን ድማ ሳላ ሓያል ጻዕሪ ኣብ ማልት ስፖርት ክለብ ደንደን ሚኒስትሪ ምክልኻል ኣብ ጎኒ ምኩራትን ብሉጻትን ኣትለታት ናይ ምስልጣን ዕድል ተኸፊቱላ። ካብ እቲ ዞባ ማእከል ጋንታ ጽቡቕ መጀመርታ ትሬን ምስ ኣሰልጣኒ ጆሱ ነይረ። ካብኡ ናብ ኣሰልጣኒ ተኽሊት ቀይረ። ምስ ዞባ ማእከል ከኣ ንብዙሕ ዓመታት ጸኒሐ ማለት እዩ። ድኾነት ጋንታ ትውክለኒ፣ ንዓይ ትሕዘኒ ጋንታ ኣይነበረትን። ጥራይ ምስልጣን ወይ እቲ ውድድራት ዝመጽእ ከኣ ንዞባ ማእከል ወኪለ እወዳደር ነይረ። ውጽኢተይ ከኣ ጽቡቕ ነይሩ፣ ደሓን ነይሩ። ቀንዲ ኣብ ናይ ነዊሕ እዩ ነይሩ ድሌተይ፣ ግን ኣብቲ 1500፣ 3000 ስቴፕልቼዝ፣ ከምኡውን ኣብ ፊልድ ኢቨንት ከዓ ኣብ መሬት ዝላ ይነጥፍ ነይረ። ንዞባ ማእኸል ወኪለ እውን ብዙሕ ውድድራት ተወዳዲረ። ድሓር ኣይ ንዞባ ማእኸል ኮይነ ክቕፅል ኣይ ስለ ዘይጠዓመኒ ናብ ክለብ ደንደን ቀይረ። ኣብ ክለብ ደንደን ምስ ቀየርኩ ከዓ ፅቡቕ ኩሉ እቲ ዝደልዮ ነበርኩ፣ ፊልዲ ዋላ መሳርሕቲ፣ ኣሰልጠንቲ ፅቡቕ ንዓይ ክዕውቱኒ ዝኽእሉ ኩሉ ነገር ረኺበ ማለት እዩ። ካብ ዞባ ማእኸል ተኺለ ናብ ኣሰልጣኒ ኣሌክሳንደር መፅየ፣ ኣብ ክለብ ደንደን ኣትየ። እወ፣ ሕጂ ዮርዳኖስ እቲ ብልጫ ኢለ ዝወስዶ፣ ከም ብልጫታት ኢለ ዝወስዶ፣ ሓደ መጀመርያ ነገር ድሌት ኣሎ። ናይ ውልቋ ድሌት ኣሎ፣ ክበጽሕ ደሊ ዝበለቶ ነገር ኣሎ። ሕጂ ሜንታሊቲ ኣይትችገርን ኢኻ ማለት እዩ። እቲ ፕሪፓሬሽን፣ ሜንታል ፕሪፓሬሽን ዝበሃል ኣሎ። ኣብ ትሬኒንግ ወይ ካብ ውድድር ኩሉ ግዜ ንኣትሌታት ወላ ሺ ግዜ ፔርፎርማንስ ወላ ብቅዓት የምጽኡ፣ እቲ ሜንታል ፕሪፓሬሽን ዝበሃል ነገር ኣሎ። ካብ ውድድር ክትኣቱ ከላ ዘለዋ ናይ ህንጹይነት፣ ናይ ክዕወት እየ ምባልን ብውልቋ ትጽዕሮ ጻዕሪታት ካልኡን ብዙ ነገራት ስለ ዝረኣና ኢና፣ ብኡ መጠን ኢና ነቲ ነገር ኣቢልናዮ ማለት እዩ። ማለት ብልጫታታት ናይ ውልቋ ጻዕሪ እውን ድሌት እውን ስለ ዘለዋ ዝያዳ መሪጸ እያ ማለት እዩ። ኣባላት ምሰልጣን ክለብ ደንደን ሕጽረታትን ድኽመታትን ዮርዳኖስ ግምት ከይሃቡ፣ እዛ ኣትለት እንተ ደኣ ተሰሪሑላ ሓደ መዓልቲ ኮኾብ ኣትለት ክትከውን እያ ዝብል መደብ እዮም ሓንጺጾም። እዛ ኣትለት ኣብቲ ግዜ ብኣባላት ጋንታ ዝተገብረላ ምትሕግጋዝ ከም ኣትለት ብቕዕቲ ክትከውን ከም ዝሓገዛ እያ ትገልጽ። እወ፣ ክለብ ደንደን ጽቡቕ እዮም ተቐቢሎምኒ። ዋላ ስክፍታ ነይርዎም ክኸውን ይኽእል እዩ። ኣብቲ መጀመርታ ጽቡቕ ዘይነበርኩ ክኸውን ይኽእል እየ። ግን ብድፍኢት ናይ ኣሰልጠንተይ ኣብ ዝሓጸረ ግዜ እውን ውጽኢት ከምጽእ ከም ዝኽእል ኣሚኖም፣ ጽቡቕ ክሰርሕ ከም ዝኽእል ኣሚኖም፣ ምስቲ ዝነበረኒ ጸገማት ጋንታይ ከኣ ጽቡቕ ኣቀባብላ ክትገብረለይ፣ ኩሉ ነገር ክትሕግዘኒ ብናቶም ርእይቶን ተዛሪቦም ጽቡቕ ተቐባልነት ገይራትለይ ክለብ ደንደን። ምስ መጸትና ትሬኒንግ ጀምሪ ኢልናያ፣ ጀሚራ፣ እቲ ፊዚካል ናቷ ኣቃውማ፣ ፊዚካላ ማሕፈሽኡ ጽቡቕ ነይሩ። ማስኩላር እዩ እቲ ነፍሷ። ትሬኒንግ ክትጻወር ትኽእል እያ እንተ ደኣ ሰሪሓ። እቲ ችግሩ እንተ ተፈቲሑ ኣብ ዝለዓለ ደረጃ ትበጽሓ። ስለዚ ናይ ተወሰነ ዓመታት ክንጽበያ ኣለና። እቲኣ ናቷ ኮኦርዲኔሽን ናይ ኣጓያያ ኣረጋገጻኣ፣ እቲኣ ሓደ ግዜ ስፒድ ክትሰርሕ ከላ ኩሉ ነገር ኣብ ግምት እቲና ምስ ብጻይ ምስ ወዲ ትካቦ ማለት እዩ። እዚኣ ሰብ እዚኣ ድሕሪ ነዊሕ ግዜ እቲ ነፍሳ እንተ ደኣ ቀኒሱ ጽቡቅ ክትመጽያ ዝብል ግምት ስለ ዘሕደርና ኩሉ ነገር ኣብ ግምት እቲና ኢና ሰሪሕና። ነዊሕ ዝበለ ግዜ ክወስደልናዮ ግን ክትመጽያ። ትሬኒንግ ከኣ ማለት ኣትሌቲክስ ከኣኒ ቀልጢፉ ዝመጽእ ኣትሌት የለን። ኩሉ ግዜ ቀልጢፉ መጺኡ ዝበሃል ኣትሌት ኩሉ ግዜ ናይ 5 ዓመት ግዜ ይወስደልካዮ። ኣዳፕቴሽን እዩ፣ እቲ ትሬኒንግ ኣዳፕቴሽን እዩ። ስለዚ ብከምኡ ዓይነት ምርጫ ገይረላ ናይቲ ኣቃውማ ናይ ነፍሳ ጽቡቅ ስለ ዝነበረ፣ ማስኩላር ስለ ዝነበረት፣ ኣትሊስት ጽባሕ ንግሆ ሮድ ሬስ ተኣትያ ነቲ ግራቪቲ ናይ መሬት ናይቲ ሮድ ሬስ ናይ ጽርግያ ጉያ ትጻወር ትኽእል እያ። ክነስራሕ ኢና። እቲ ናይ ገዛ ጸገም እንተ ደኣ ተፈቲሑ ኣብ ጽቡቅ ደረጃ ትበጽሕ ዝብል ግምት ስለ ዘሕደርኩ ብኡ ምክንያት መሪጸያ ማለት እዩ። ኣብዚ ግዜ ኣብ ዝተፈላለዩ ናይ ትራክን ፊልድን ውድድራት ትነጥፍ ዘላ እዛ ኣትለት፣ ኣብ መጻኢ ኣብ ማራቶን ክትወዳደር ከም እትደልያ ትገልጽ። ዮርዳኖስ ኣብ ንኡስ ዕድሚኣን ኣብ ሓጺር ናይ ኣትለቲክስ ሞያኣን ብቁጽሪ ብርክት ዝበሉ ዓወታት እያ ተጎናጺፋ። እቲ ድሌት እኮ ማራቶን እንድዩ። ኣብ ዝመጽእ ዓመታት ንማራቶን ምቕያር። ኣብዚ ሕጂ ግዜ ግን ኣብ 10 ኪሎ ሜትር፣ ኣብ 5000 ከኣ ኣብ ትራክ እቲ ቀንዲ ዝሰርሓሉ ዘለኹ እዩ። ክሳብ 21 ጽርግያ እውን ጽቡቕ እዳለወሉ እየ። መጀመርታ ኣብ 2024 ኣብ ክሮስ ካንትሪ ኣብ ከረን ዝነበረሉ ኣብ ሲነር ኣብኡ ጽቡቕ ቀዳመይቲ ኮይነ እታ መጀመርታ ዘመዝገብኩ ዓወተይ ማለት እዩ። ቅድሚኡ ነይሩ እንድዩ፣ ግን እታ ብፍሉይ ዝብላ ካብኡ ቀጺለ እውን ናይ ትራክ ነይሩ፣ ናይ ኦል ኣፍሪካን ጌም መምረጺ። ኣብ ትራክ እውን ከምኡ ደሓን ዝኾነ ካብቲ ዝነበረ ሰዓትን ደረጃይን እንዳመሓየሽኩ ቁሩብ ደሓን ዝኾነ ደረጃ ኣምጽኤ። ካብኡ ቀጺሉ ኸኣ ኣብ 2025 ከኣ ኣብ ናይ ኢስት ኣፍሪቃ ባሶር ሮሴ ኣብ ፈንቅል 2024 ከኣ ድሕሪ ክሮስ ከኣ ካልኣይቲ ኮይነ። ኣብ 2025 ከኣ ኣብ ባጽዕ ናይ ኢስት ኣፍሪቃ ተዓዊተ ማለት እዩ። ዮርዳኖስ ኣብ ዘላቶ ደረጃ ክትበጽሕ ዝኸኣለት ሳላቲ ዘይሕለል ጻዕሪ ኣሰልጠንታ ምዃን እያ። እቲ ናይ ዕቤታ ክረዲት ንኣለይታ ሂባቶ። ናቶም ስራሕ እዩ እዚ ናተይ ዓወት። ምኽንያቱስ ቅድሚ ሕጂ ኣብ ከመይ ደረጃ፣ ኣብ ከመይ ዓይነት ስራሕ ነይረስ ይፈልጦ እየ። እዚ በጺሐ ዘለኹ ለውጢ ኸኣ በቃ ስራሕ ናቶም እዩ። ኣብ ውሽጢ 3 ዓመትሲ በቃ ብዙሕ ክስታይ ኢና ሓሊፍና። ምኽንያቱ ክመጽእ ከለኹ ከመይ ኢለ መጺአዮምሲ ጽቡቕ ገይረ እፈልጦ እየ። ኣብዚ ሕጂ ግዜ ክሪኦ ከለኹ ወይ ክዝክሮ ከለኹ ኸኣ ብጣዕሚ ብዙሕ ስራሕ ሓሊፍና ኢና ናብዚ በጺሐ ዘለኹ ማለት እዩ። ሕጅስ ስራሕ ናይ ሰልጠንተይ ቀንዲ ንዓይ ከለውጠኒ ዝኸኣለ ናቶም ውጽኢት ስራሕ እዩ። ኦኬ፣ ኣብቲ መጀመርታ እኮ ኣፍልጦ ኣይነበረንን ብዛዕባኦም። ግን ከም መሳርሕቲ ይደሊ ነይረ። መሳርሕቲ እተን ዝነበራ ደቂ ኣንስትዮ ናይ ነዊሕ ይኹን ዋላ ብጥርኑፍ ዝሰርሓ ዝነበራ፣ ኣብቲ ሽዑ ግዜ እውን ደሓን ደረጃ ዝነበረንሲ ኣብ ትሕቲ ኣሌክሳንደርን ግርማይ ትካቦን እየን ነይረን። ስለዚ ኣነ ኸኣ መሳርሕቲ ክረክብ ኣለኒ፣ እቲ ዝደልዮ ፊልድ እውን ኣብኡ ከይደ መሳርሕቲ ክረኽበሉ ስለ ዘለኒ ኢለ ናብኦም መጽየ። ንሶም ከኣ ጽቡቕ ተቐቢሎምኒ። ጽቡቕ በቃ ከምቲ ኣነ ዝደልዮ ዝነበርኩ ኩሉ ነገር ጽቡቕ ተቐቢሎም ከኣ ጽቡቕ ክንሰርሕ ጀሚርና። ሕጂ ዝያዳ ምስ መጻኹ እየ ክፈልጦም ጀሚረ። ድሕሪ መጋረጃ ህይወት ናይ ሓደ ስፖርተኛ ዝፈልጥ ሰብ ውሑድ እዩ። ናይ መብዛሕትኦም ስፖርተኛታት ኣመጻጽኣ ተመሳሳሊ እኳ እንተኾነ፣ ናይዛ ኣትለት ግን ፍልይ ዝበለ እዩ። ናብ ውድድር ወይ ድማ ናብ ግዜ ልምምድ ኣብ እትኸደሉ እዋን፣ ንዓይነ ስውርቲ ወላዲታን ምስታ ከይትጠፍእ እትፈርሓ ናይ ዳውን ሲንድሮም ጸገም ዘለዋ ሓፍታን ኣብ ገዛ ኣሲራያ ዕለታዊ እንጀራኣ ንምምእራር ኣንጊሃ ካብቲ ብኣታዊታት ናይ ዓወታ ኣብ ዓዲ ሃከፋ ተኻርያ ትነብረሉ ቤታ ናብ ኣስመራ ትጓዓዝ። ኣነ ምስ ወላዲተይ እየ ዝነብር ኣብዚ ገዛ። ሓፍተይ ካላ ምንኣሰይ። ኣደይ ዓይነ ስውር እያ። ቅድሚ 8 ዓመት ዓይና ሃንደበት ዓይና ክትርኢ ኣይከኣለትን። ሓፍተይ ከኣ ምንኣሰይ ኣላ ዳውን ሲንድሮም። ናይ ገዛና ጸገም ክብድ በለ እዩ። ምኽንያቱስ ኣነ ኣብ ጉያ ክቕጽል ቁሩብ ከጸግመኒ ዝኽእል፣ ከምቲ ዝደልዮ እውን ንኸይከይድ ዘዕንቅፈኒ ነገራት ቀንዲ ናይ ገዛና ጸገም እዩ። ኣብ ጉያ ከለኹ ናይ ገዛና ጸገም ቀንዲ ክስታይ ይገብረኒ እዩ ማለት እዩ። ኣነ ኣብዚ ገዛ ገዲፈየን እየ በይነን ንትሬን ዝኸይድ። ንግሆ ሰዓት 5 ተሲአ ገዲፈየን ትሬን በጺሐ መጽእ። ክሳብ ዝመጽእ ኸኣ ሓፍተይ ኣብ እግራ ተኣሲራ ትጸንሓኒ። ኣደይ እውን ክትርኢ ስለ ዘይትኽእል ብድሕሪ ንኸይትጠፍኣ ተኣስራ። መጺአ ኸኣ ኩሉ እቲ ናይ ገዛ ነገር ከኣ ባዕለይ የማልኦ ማለት እዩ። ነብሳ ክትክእልሲ ኣብ ዝለዓለ ደረጃ ክትበጽሕ ኣለዋ ኢልና ክልቴና ተዘራሪብና። ምኽንያቱ ንሓደ ሰብሲ ኩሉ ግዜ ኣብ ክንዲ ባዕልኻ እንዳሓገዝካ ትሰዶሲ፣ እንታይ ዝበሃል ምስላ ኣለዉ ቻይናውያን፣ ኣብ ክንዲ ኣጋፋሳ ዓሳ ገፊፍካ ትህቦሲ፣ ኣጋፋሳ ኣርዮ ነፍሱ ክኽእል ባዕሉ ገፊፉ ክበልዕ ዝብል ነገር ስለ ዘሎ፣ እዚኣ ሰብ እዚኣ ካብ ዝኾነ ይኹን ነገራት ተጸባይነት ክትወጽእ ኣለዋ፣ ነፍሷ ክትክእል ኣለዋ። እሱ ኸኣ እቲ the only solution፣ እቲ ቀንዲ ሶሉሽን ፍታሕ ዝበሃል ከኣ ነፍሷ ኣብቲ ዝለዓለ ደረጃ፣ ፕሮፌሽናል ደረጃ ክትበጽሕ ኣለዋ ዝብል ክስታይ ሓሳባት ሒዝና ተበጊስና ማለት እዩ። ግን ከኣ ኢልና ኣብቲ ደረጃ እስካብ ትበጽሕ ሓገዝ እውን ስለ ዘድልያ ፋይናንሻሊ ከይተረፈ ኣብ ጁባና ብዝኸኣልኖ መጠን፣ ብዝተኻእለ መጠን ንሕና እውን ክንሕግዝ ኣለና። ዝያዳ ናቱ ኣይኮነናን ኣገዲሱና። ካብ መጀመርያ ምስ መጸትና ከም ኣትሌት ንዓ ኣብ ዝለዓለ ደረጃ ክነብጽሕ ደሊና። ደሓር ከኣ ናይ ስድራ ቤታ ጉዳይ ምስ ኣዕለለትና፣ እምቧእ፣ ዝያዳ እዚኣ ኣደን እቲኣ ሓፍታን ተራእዮምኒ ማለት ስድራስ ከመይ ዓይነት ህይወት ይሓልፍ ኣሎ። ብጣዕሚ ሓዚነ። ኣነ ናይ ብሓቂ ክነግረካ ኣይክእልን እየ። ከምዚ ዓይነት ከ ኣለዉ ድዩ? ከምዚ ዓይነት ነገርስ ኣለዉ ድዩ? ገለ ኢለስ ሓዚነ። ኣብቲ ሽግር እሳ ኩሉ ኣትሌት ይሓልፍ እንዲ፣ ግን ናታ ኣብ ገሊኡስ ሕልፍ ዝበለ ኮይኑ ይስምዓካ። ማሲ ኣነ ሕጂ ኣብቲ ኪድ ረኣያ ምስ በለኒ ኣሌ፣ ቅድም ንኣሌክሳንደር እያ ኩሉ ትዕልሎ ነይራ። ብመጎዲ እየ ዝፈልጦ ነይረ። ብኣካል ግን ደሓን ኪዳነስ ኣይክእልን እየ ምስ በለኒ። ምስ ከድኩ፣ ናቱ ዝበሃል ይመፅዩ ሓንቲ ገዛ ኣብዚ ከባቢ ኣላ፣ እሳ ዶ ዋላ ክህባ ኢሉ ተደናዲኑ ነይሩ። ዕሬስ ዋላ ንዓ ክህባ። ግን ንርኣያ ኢልና ኣብቲ ገዛ ምስ መጻና ኣጋጣሚ ኣዲኣ ተኣሲራ፣ እታ ጓል ከኣ ኣብቲ ኳንሸሎ ኮለል ትብል። ኣነ ምስ ረኣኽዋ ሕጂ ዳርጋ ንብዓት መጺኒ፣ ኣይከኣልኩን። ኦይ፣ ደሓን በሊ። ዋላ ክዛረባ እውን ሽዑ ኣይከኣልኩን፣ ሓቂ ሓሽ። ናቱ እውን ተሰሚዕዎ፣ እዚ ሽግር እዚ እንተሓሊፍክዮሲ፣ ካብ ሕጂ ንኔውሲ ዝሓሸ ሽግር እዩ። እዚ ክቐለልኪ እዩ። ደስ ሽዑ ኣብ ቅድሚ ዓይነይ ናይ ገንዘብ ሓገዝ ብዓይነይ ዝረኣኽዎ ማለት እዩ። ዝኾነ ሂብዋ ብኣምላኽ ርከቦ። ሕጂ እቲ ሽግርሲ ናይቲ ጉያ ጥራይ ኣይኮነን። ትጽዕር እያ፣ ግን ምስቲ ጻዕርኻ ድኾልፈካ ኣሎ። ቀጻሪ ኢና ንጋራጮ ምስኣ። ይኣኽለኒ ክትብል ከላ፣ ኖ፣ ከምኡ ዝበሃል የለን። እሞ ካብዚ ደኺመ እንድየ፣ ከይደኸምኪ ምውጻእ የለን። ሕጂ ብዙሕ ሽግራት እዩ ዘጓንፈና። ግን ናታ ጻዕሪ፣ ናታ ዓቕሊ እውን ኣብ ገዚኡ ይሕግዘካ እዩ። እቲ ኣትሌት እንድሕር ጻዕረኛ ዓቃል እንተኾይኑሲ ክበጽሓልካ ክእል እዩ። ገለ ቁሩብ ኣብቲ ናይቲ ጸገማት ስለ ዝበዝሓ እዩ ምስቲ ምስማዕ ትስእን፣ ምስቲ ምርሓቕ፣ ምስቲ ገለ። ሕጂሲ ከምኡ ሓደ ኣትሌት የጓንፎ እዩ፣ ግን ናታ ሕሉፍ ስለ ዝበለ እዩ ኣብ ገሊኡ ሽግራት ዝፈጥረልካ። ንእሽተይ ገዛ ኣላትኒ ኣብ ቃኘው። ኣብ ቃኘው ንእሽተይ ገዛ ኣላትኒ። ምስ ኣነ ቆልዑት ወሊደ፣ በዓል ሓዳር እየ። ስለ ዝጸበበትና እቲያ ገዛ ንእሽተይ ስለ ዝኾነት ኣቑሑት ኣቐሚጠላ ኣብ ካልእ ቦታ ከይደ ማለት እዩ። ብክራይ ማለት እዩ። ብክራይ ኣብ ካልእ ከይደ እቲያ ገዛ ኣቑሑት ነይርዋ። እዚኣ ሰብ እዚኣ ኣብዚኣ ኣዕሪፋ ቀትሪ ቀትሪ፣ ቀትሪ መዕረፊታ ትኹን። ንተወሰነ ግዜ ትሬኒንግ ምስ ገበርካስ ኣትሊስት ናይ 2-3 ሰዓት እረፍቲ ክትረክብ ኣለዋ። ኣብዚኣ ዓሪፋ ኣብዚኣ ገዛ እዚኣ ሽዑ ናብ ገዛ ትኸይድ ዝብል ሓሳብ ግርማይ የምጻለይ ማለት እዩ። ዝበለጸ ሓሳብ ጽቡቕ። እቲያ ገዛስ ሓቅኻ ኢኻ መዕረፊት ትኾና። ጽቡቕ ሓሳብ ኣምጺኻለይ ኢልና ኣብቲያ ገዛ የዕሪፋ ትጸንሃና። ናና ደንደን ክለብ ስለ ዝኾንና፣ ናይ ኣትሌቲክስ ክለብ ስለ ዘላትና፣ ኣብኡ ስለ ዘለና፣ ራሴን ኣለና ምግቢ። ምግቢ ስለ ዘለና፣ እቲ ምግቢ ኸኣ ገለ ገለ ሰባት ዘይመጹ ሰባት ኣለዉ። ሓደ ሓደ ግዜ እሞ እንታይ ንግበር፣ ስልጣንያ ክንገዝኣላ ይብለኒ ወዲ ትካቦ። ጽቡቕ፣ ናይቶም ዘይመጹ ሰባት በቲያ ስልጣንያ ጌርና ምልእ ኣቢልና ኣብቲያ ገዛ፣ ኣብቲያ ናይ ትጸንሓና ገዛ፣ እቲያ ገዛይ ማለት እዩ፣ ኣብኣ ኣዕሪፋ ትጸንሕ። ንሱ ብቲያ ስልጣንያ ምልእ ምልእ ነብለላ፣ እሱ የብጽሓላ። ራሴኒ ንዓ በሊዓ ንገዛ ትመጽእ። ስድራ ዮርዳኖስ ኪንዮኣ ትጥምቶ ሰብ የብላን። እታ ስድራ እንተ ጾማ ክትሓድር፣ እንተ ጸጊባ ክትሓድር ሓላፍነት ናይዛ ኣትለት እዩ። ብሰንኪ ውሑድ ኣታዊታታ ኪንዮቲ ብጉያ ትረኽቦ ገንዘባዊ ሽልማት ተወሳኺ ኣታዊ ንምርካብ ከም ናይ ገዛ ስራሕ፣ ሸቐጥ፣ ቁኖ ዝኣመሰሉ ሞያታት ፈቲና እያ። ሓደ እዋን እውን ነቲ ብልቢ ተፍቅሮ ሞያ ኣትለቲክስ ክሳብ ክትሓድጎ ዝሓሰበትሉ እዋናት ነይሩ እዩ። ከቢድ እዩ። ኣብቲ መጀመርታ እውን ጉያ ንኽገድፎስ ብዙሕ ግዜ ክስታይ ዝገብር ነይረ። ምክንያቱ ካልእ ዓይነት ስራሕ ንኽሰርሕ፣ ወላ ኣደይ እውን ከምኡ እያ ትብለኒ ነይራ። ምክንያቱስ ብፍላይ ኣብቲ ጋንታ ኣብ ዘይነበረኒ ግዜ ብጣዕሚ እየ ዝሽገር ነይረ። ኩሉ ነገር ማለት እዩ ተወሳኺ ስራሕ ዝሰርሓሉ ነይሩ። ኣብ ትሬን ውዒለ መፅየ፣ ኣብዚ ገዛውቲ ሰባት ነጊረ ማለት እዩ ከም ናይ ጸጉሪ ምቑናን ወይ ካልእ ናይ ስፈ መደብ ገለገለ ነይሩኒ እዩ። ስለዚ ክሳብ መዓስ እዩ ከምዚ ኢልኪ? ስለዚ እቲ ጉያ ግደፍዮ፣ ካልእ ስራሕ ክስርሒ እውን ትብለኒ ነይራ እያ ኣደይ። ኣነ ግን ጉያ ክገድፎስ ኣይደልን እየ ነይረ። ዋላ 1000 ግዜ ናይ ገዛ ጸገም ሃለወናስ ጉያ ክገድፎ ግን ዋላ ሓንቲ መዓልቲ ሓሲበ ኣይፈልጥን እየ። ከም ዘለኽዎ ኮይነ ደሓን ክቕጽል እየ እንዳበልኩ ነቲ ዝነበረ ጸገማት ከኣ በቃ ብዝተኻእለኒ ንኽቃለሶ ፍትን ነይረ። ቀንዲ ጸገም ከኣ እቲ ናይ ራሕቂ ገዛ እዩ። ቀልጢፈ ገዛ ንኽመጽእ ወይ ካብ እዚ ንገዛ ንትሬን ንኽኸይድ፣ ናይ ምርሓቕ ናይ ገዛ እዩ። ገዛና ቁሩብ ርሕቕ ዝበለ ካብ ከተማ ወይ ካብ ትሬን ንገብረሉ ቦታ። እሱ ከዓ ብሰንኪ ናይ ክራይ ገዛ ማለት እዩ። ኣብዚ ክራይ ኢና ዘለና፣ ግን እቲ ክራይ ገዛ ኣብዚ ይሓይሽ ካብ ከተማ ብምባል ኢና ኣብዚ መሪፅናዮ። ስለዚ ከም ዝመስል ማለት እዩ። ኣብ ዞባ ማእኸል ከለኹ ወላ ሓንቲ ክስታይ ኣይነበረንን። ናይ ክለብ ደሞዝ ይኹን ዋላ ዝኾነ ነገር መተባብዒ እውን ኣይነበረንን። ዋላ እቲ ዝረኽቦ ነበርኩ ሽልማት ከዓ ኣዝዩ ውሑድ እዩ ነይሩ። እሱ ክኣኽለና ስለ ዘይክእል ከዓ ተወሳኺ ስራሕ ከዓ ይሰርሕ ነይረ። ከም ክዳውንቲ ምሽቃጥ፣ ካልእ ካልእ ነገራት ከም ጫማ ምስፋይ፣ ቁኖ፣ ካልእ ስፈ ሰፊኻ ምሻጥ ገለ ብምሸት ኣብዚ ይገብሮ ነይረ። ደሓር ግን በቃ ኣብ ጉያ ጥራይ ኣድህቦይ ክገብር ምስ ጀመርኩ፣ ናብ ደንደን ከዓ ምስ ኣተኹ ከዓ ደንደን ከዓ እቲ ደሞዝ ይኹን ዋላ እቲ ናይ ምግብና ሓገዛት ኩሉ መተባብዒ ምስ ገበሩለይ ከዓ በቃ ኩሉ ኣድህቦይስ ናብ ጉያ ጥራይ ክገብሮ ክኢለ ማለት እዩ። በተን ዝረኽበን ናይ ደሞዝን ከምኡ ናይ መተባብዕን ተወሳኺ ናይ ሽልማት እናገበርኩ ከዓ ገዛን ክራይ ገዛን ንገዛ ዘድሊ ነገራት ከዓ ይሽፍኖ ማለት እዩ። ዮርዳኖስ ዕለታዊ ንጥፈታት ኣትሌቲክስ ንምክያድ ኣንጊሃ ብምትንሳእ ስድራ ቤታ ኣቆራሪሳ ንልምምድ ካብቲ ካብ ኣስመራ ኣስታት 15 ኪሎ ሜተር ርሒቑ ዝርከብ ዓዲ ሃከፋ ብብሽክለታ ትግስግስ። ብሰንኪ ራሕቂ ቦታ እውን ኣብ ስሩዕ ሰዓታት ትርከበሎም እዋናት ኣዝዮም ውሑዳት እዮም። እዛ ኣትለት ኣብ ገለ እዋናት እውን ክሳብ ብእግራ ተጓዒዛ ናብ ልምምድ ዝኸደትሉ እዋን ውሑድ ኣይኮነን። ጸዓታ ወዲኣ ናብ ቦታ ልምምድ ትበጽሕ ብምዃና ድማ ካብቲ ንኣሰልጠንታ ዕቑር ብቕዓታ ከውጽእዎ ዕንቅፋት ዝኾኖም እዩ። እወ፣ ርሑቕ እዩ። ካብ ኣስመራስ ናብዚ ዓዲ ሃከፋ ከባቢ 15 ኪሎ ሜተር ይኸውን እዩ። ንግሆ ካብ ሰዓት 4 እየ ትስእ። 4፣ 4:30 ተሲኤ ነደይን ንሓፍተይን ዝኸውን ቁርሲ ኣዳልየለን ቀሪበለን ንትሬን ከዓ 5:30 ይብገስ ማለት እዩ። ስታዲየም ሰዓት 7፣ ሓንሳብ እውን 6:30 ንጅምረሉ ትሬን ኣሎ። ዳርጋ ዝበዝሐ ግዜ እውን ኣብ ሰዓተይ ተረኺበ ኣይፈልጥን እየ። ደንጉየ እየ ድኸይድ፣ ደንጉየ እየ ድኣቱ። ብሰንኪ ናይ ራሕቂ እዩ ማለት ኣቐዲመ ዋላ ኣይተስእ ግን ኣብ መገዲ ስለ ዝጠፍእ እቲ ግዜ ርሑቕ እዩ። ካብኡ ከዓ ክምለስ ከዓ ናይ ምምላስ ግዜ ከዓ ፋዱስ ሰዓት 11:30 ፋዱስ ከባቢ ከዓ ይኣቱ ማለት እዩ። ከቢድ እዩ። ትሬን ውዒልካ ናብዚ ብሳይክል ክትምለስ ከለካ ብጣዕሚ ድኻም ኣለዎ። ሓደ ሓደ ግዜ እውን ሳይክል ደፊአ ኣብ እግረይ ዝመፀሉ ግዜ ኣሎ። ምክንያቱ ኣብ ከቢድ ትሬን ኣብ ድወዓልናሉ ናብዚ ክመፅእ ሳይክል ቁሩብ የድኽመካ እዩ፣ ድኻም ኣለዎ። ግን ከዓ ደሓን እዩ በቃ ክእለት የልካስ ይከኣል እዩ። እና መጀመርታ ብሳይክል ኣይኮነን ነይሩ። መጀመርታ ብእግረይ ክሳብ ኣስቤኮ ገለ ይኸይድ፣ ካብኡ ናይ ሰርቪስ ናይ ስራሕ ይኸይድ ነይረ። ካብኡ ናይ ተምሃሮ ባስ ከኣ ኣላ፣ እሳ ከዓ እቲ ሰዓታት ከምቲ ዝደልዮ ሰዓታት ስለ ዘይተብፅሓኒ፣ ስሕት ኢለ ብምስኣ ይኸይድ። ዝበዝሐ ግዜ ሓንሳብ ብኻልእ ይኸይድ፣ ወላ ንሰባት እውን ሳይክል ተጓራቢተ ይኸይድ። ከምኡ ዝኸደሉ ግዜ ነይሩ። ደሓር ቁሩብ ክዕወት ገለ ምስ ጀመርኩ ግን ቀልጢፈ ሳይክል ገዚአ ማለት እዩ። እወ፣ ጸገም ዳ ኣለዎ። ምክንያቱስ ኣነ ኣብዚ ኣብ ገዛ ሙሉእ መዓልቲ ክሰርሕ ውዒለ፣ ዳርጋ ዝበዝሐ ግዜስ ዘየዕርፈሉ ግዜ ኣሎ። ትሬን ውዒለ መጽየስ ዘየዕርፈሉ ግዜ ኣሎ። እንጂ ኣብዚ ክሰርሕ ውዒለ ንጽባሒቱ ትሬን ክኸይድ ከለኹ፣ ምስ ኣሰልጠንተይ እውን ድኻም ኣለኒ፣ ደኺመ ገለ እናበልኩ ፕሮግራም ካብ ፕሮግራም ይወጽእ፣ የብኩር፣ ወይ እውን ከምቲ ዝድለ ትሬነይ ዘይሽፍነሉ ግዜታት ኣሎ። እቲ ዝበዝሐ እሱ እዩ። ማራ ይኸብደካ እዩ ገዛ እንዳኣለኻ ጎኒ ጎኑ ከዓ ናይ ጉያ ነገር ካብ ጉያስ ትሬን ውዒልካ መጺኻ ክትዕርፍ እቲ ቀንዲ። ዝበዝሐ ግዜ ኣነ ኣብ ዕረፍቲ ይሕልፎኒ። እወ፣ እቲ ሓገዝ ዘድሊ ከምዚ ትርእይዎ ዘለኹም፣ ካብ ዓዲ ሓከፋ መጺኣ ትሬኒንግ ጌራ ክትምለስ ንሕና እውን የቸግረና እዩ። እቲ ኢነርጂ ኣብኡ እዩ ዝውዳእ ዘሎ። እቲ ጸዓት ናታ ኣብኡ ይውዳእ ኣሎ። ዝደለናዮ ትሬኒንግ ክነስርሕ ኣይንኽእልን ኢና። ከም ድሌትካ ንስኻ፣ ሎሚ 25 ኪሎ ሜትር ኣለና ወይ 20 ኪሎ ሜትር ኣለና ኢልካ ናይ ዊክ ፕሮግራም ኣዳሊኻ ንዕኡ ክሽፍነልካ ተኾይና፣ እቲ ኢነርጂ ናቷ ሴቭ ክኸውን ክኽእል ኣለዎ። ሴቭ ክኸውን ተኾይኑ ኸኣ ኣብ ከባቢ ከተማ ተቐሚጣስ፣ ኣብቲ ከባቢ ተቐሚጣስ ብቀረባኣ ከይሃለኸት ምጽእ ኢላ ኣብቲ ትሬኒንግ፣ ኣብቲ ስታድዮም ይኹን ኣብ ካልእ ዘለዉ ቦታታት ክንሰርሕ ክትጽንበረና ክትክእል ኣለዋ። እዚኣ ግን ናይ ገዛ ጉዳይ ኣሎ፣ ክዳን ምሕጻብ ኣሎ፣ እንጀራ ምስክታት ኣሎ፣ ገለ ኣሎ፣ ኩሉ ነገር ኣብኣ እዩ ዝወደቐ እዩ። ከምቲ ትርእዮ ዘለኻ ኣዲኣ ሕምምቲ እያ፣ ሓፍታ እውን ሕምምቲ እያ። ሕጂ እዚ ኩሉ ነገር ገይራ እንደገና ከኣ ብሳይክል ወይ ከኣ ሳይክል ከኣ እንድሕር ተበላሽያ ሓደ ሓደ ግዜ ብእግራ እንዳጎየየት ክትመጸካ ከላ ትደልዮ ትሬኒንግ ክተስርሕ ኣይትኽእልን እያ። እንታይ እያ ትሽፍነልካ? እቲ ምክንያቱ ናታ ካሎሪ፣ እቲ ስቶር ኮይኑ ዘሎ ጸዓት፣ ኣብ ነብሳ ዘሎ ጸዓት ሲ ተወዲኡ እዩ ዝመጸካ ዘሎ። ሕጂ ዳይ ድፍዒ ንኺድ ገለ ክትብል ኣይትተባብዓን ኢኻ ዘለኻ። ኣነ እውን ስለ ዝፈልጦ ብቀረባ እቲ ናይ ገዛኣ ጉዳይ፣ ሓደ ሓደ ግዜ ቸለል ኢልካዮ ትሓልፎ ነገራት ኣለዉ። ስለዚ እዚ ዓይነት ትሬኒንግ እዩ ኣብ ዝለዓለ ደረጃ ከብጽሓ ዝኽእል ኢልካ ፕሮግራም እሞ ትሰርሕ። ሓደ ሓደ ግዜ ከምቲ ትርእዮ ዘለኻ ናይ ገዛኣ ጉዳይ ስለ ዝድርኸና ቸለል ንብል እንጂ እዚ ዓይነት ነገር ንሕና እውን እንደልዮ ነገር ክነብጽሓ ኣይከኣልናን። ከም ዮርዳኖስ ዝኣመሰላ ትስፉዋት ኣትለታት ሓደ መዓልቲ ኣብ ዓበይቲ ዓለም ለኻዊ መድረኻት ኣትለቲክስ ስም ኤርትራ ምጽውዐን ዘይተርፍ እዩ። ነዚ ደረጃ ክበቕዓ ዝኽእላ ግን ኣብ ህሉው ኩነታት ናብረአን ዝተወሰነ ደገፍ ምስ ዝግበረለን ጥራይ እዩ። ብዛዕባ ናይ ዕዮን ሰብኣዊ ድሕነትን ከም ሓፍተይ ዝኣመሰላ ብዙሓት ዝእለያሉ ማሕበር እዩ። ብናይ ገዛና ኸኣ ምስ ናይ ኣደይ ሓዊስካ ብናይ ክልቲኤን ድርብ ስንክልና ዘለወን ተባሂሉ ንኽእለያሉስ ማሕበር ካብ ድኣትዋ 8 ዓመት ገይረን ኣለዋ። እንተኾነ ግን በቲ ማሕበር ዋላ ሓንቲ ክሳብ ሎሚ ዋላ ሓንቲ ዝተገበረለን ነገር የለን። ብዙሕ ግዜ ተመላሊሰ ናብቲ ቤት ጽሕፈት ይኹን ዋላ ናብቶም ናብ ዞባ ጋላ ነፍሒ ይኹን ኣብ ኣስመራ ዘሎ ቤት ጽሕፈትን ብዙሕ ግዜ ተመላሊሰ እየ። ግን ዋላ ሓንቲ ተስፋ ኣይረኸብኩሉን። ኣብ ናይ ቀዳምነት ቀዳምነት ኢሎም ካብ ዝእትወን 7 ዓመት ሓሊፉ ኣሎ። ብኻልእ መንገዲ ዋላ ብቲቪ ይኹን ዋላ ብረድዮ ብዙሕ ሓገዛት ከም ዝግበር ፈልጥ እየ፣ ይሰምዕ እየ። እንተኾነ ግን ኣብ ናህና ዋላ ሓንቲ ክሳብ ሎሚ ዋላ ሓንቲ ሓገዝ ዝገበሩለን ነገር የለን። ብናይ ውልቀ ሰባት ዝገብሩለይ ሓገዛት ግን ኣሎ። ብመገዲ ኣሰልጠንተይ ዝፈለጥክዎም ሰባት ኣለዉ። ናትናኤል ሃፍተ፣ ከምኡውን ኣቢሰሎም ጸሃየ ዝበሃሉ ሰባት፣ ቮላታ ኣስመሮም፣ ክፍላይ ሃብተ ኣብ ኣሜሪካ ዝቕመጡ፣ እዚኦም ከኣ ብውልቂ ብዙሕ ሓገዛት ዝገብሩለይ እዮም። ከም በዓል ኣቢሰሎም ሳይክል ምስ ተባላሸወትኒ ሳይክል ብነጻ ሳይክል ዝገበረለይ ሰብ እዩ። ወላ ናትናኤል እውን ከምኡ ዓይነት ሓገዛት ገይርለይ ነይሩ፣ ናይ ገንዘብ ሓገዝ ማለት እዩ። ቮላታ ናይ ሕጂ ማናጀረይ ኮይኑ ዘሎ ኸኣ ናውቲ ስፖርት፣ ዕጥቂ፣ ኩሉ ሓገዛት ይገብረለይ እዩ። ከምኡ እውን ክፍላይ ሃፍተ ኣብ ኣሜሪካ ዝቕመጥ ከኣ ብዙሕ ናይ ስፖርት ይኹን ናይ ሞራልን ሓገዝ ከኣ ይገብረለይ ማለት እዩ። ብውልቂ ዝሕግዙኒ ሰባት ኣለዉ፣ ካብ ኣሰልጠንተይ ጀሚርካ ማለት እዩ። እወ፣ እቲ ዝዓበየ ጸገምና እሱ እንድዩ። ናና እውን ኣብ ፕሮፌሽናል ደረጃ ክትበጽሕ ምኸኣለት ኣብዚን 3 4 ዓመትሲ ካልእ ነገር ምተጸበና ኔርና። ግን ከምዚ ትርእዮ ዘለኻ፣ ሪኻዮ ኣለኻ፣ ገዛ መጺኻ ኣለኻ። ኣብቲ ገዛ ኮይንና ኢና ኢንተርቪው ንገብር ዘለና። ኣቃውማ ናይዚኣ ገዛ እዚኣ ትመስል። እቲ ዘለዋ ናይ ገዛ ጸገም እንተ ደኣ ተፈቲሑ፣ ናይ ስድራ ቤቷ ጉዳይ ተፈቲሑ፣ ኣነ ብርግጽ እየ ዝዛረብ ዘለኹ ከም ኣሰልጣኒ መጠን፣ ሓደ ዝዓበየ ነገር ክትገብር እያ ዝብል ግምት እዩ ዘለኒ። ኣነ ብወገነይ ክብሎ ተኾይነ ሕጂ ኩሉ ዝኽእል ማለት እዩ። ኣጆኻ ዝብል ኣጆኻ ክብል ኣለዎ። ዓቕሚ ዘለዎ ብገንዘብ ድሕር ኣለዎ ሲ ዋላ ንዓኻ እውን ጽቡቕ እዩ ንጽባሕ ንግሆ። ኣነሲ ኩሉ ግዜስ ክምለሰልካ ኣይኮንካን ትገብር። ኣነ ሕጂ ዋላ ኣብ ትሬኒንግ ዋላ ብነብሰይ ተመጻኹ ኣልየ ብገንዘቡ ሕግዛ፣ ኣነ እውን ብዓቕለይ ብጉልበተይ ኣትየ ምስቶም ኣትሌታት ሲ እስከ ክነፍዑ። እቲ ካልእ ከኣ ብገንዘብ ዘለዎ ብገንዘብ ክሕግዛ፣ መንግስቲ እውን ዝከኣል ተኾይኑ ቀዳምነት ሂቡ ገዛ ድዩ ገለ ዋላ ፋይናንሻዊ እውን ከምቲ ብሰብኣዊ ሓገዝ ዝበሃል ዝግበር ተሎስ ክግበረላ። እርከ ጽባሕ ንጎሲ ኣምባሳደር ኮይና ሃገር እያ ከተጸውዕ። ንኸምኡ ኢና ንምንያ ዘለና። ከምዘን ካልኦት በዓል ናዝሬት ዶልሺ በጺሐንኦ ዘለዋሲ ካብኡ ንላዕሊ ክትበጽሕ እዩ ድልየትና። ሕጂስ በብዝዓቕሙ ሰብ ክሕግዛ በቲ ዝኽእላ፣ ዋላ ኣጆኻ እውን እታ ቀላል እያ። እዚ ሕጂ ንኣብነት እንዳ ዜና ጌርኩሞ ዘለኹም ዓቢ ሓገዝ እዩ። ነዚ ክትረኽቦ እውን ዕድላት ተጋጢምካ ኢኻ ትረኽቦ፣ እንተነፊዕኻ። ሕጂ ሳላ ዝጸዓረት፣ ሳላ ዝደኸመት እያ እዚ ዕድላት ረኺባቶ ዘላ። ግን ዝያዳ ንክትበልጽ ከኣ፣ ዝያዳ ንክትነፍዕሲ ብዙሕ በብዝዓቕሙ ሰብ ክሕግዛ እምነ ማለት እዩ። ኣትለት ዮርዳኖስ ዘለዋ ጸገማትን ሕጽረታትን ኣብ ዝሓጸረ ግዜ ብደገፍ ምስ ዝማልኣላ፣ ኣብቲ ስማን ስም ሃገራን ከተጸውዕ ትሰርሓሉ ዘላ ዓውዲ ኣትለቲክስ ልባ ኣውዲቓ ኣበርቲዓ ክትሰርሕን ኣድማዒት ክትከውንን ከም እትኽእል ብምግላጽ እያ ተፋንያትና። እቲ ቀንዲ ጸገም እኮ ናይ ገዛ ጸገም እዩ። ምክንያቱስ ገዛ ንረሓቕ ምስ ምህላው፣ ክራይ ገዛ ንኽሓስረለይ ክብል እየ ኣብዚ ዓዲ ሃከፋ ዘለኹ። ምስቲ ናይ ከተማ ቁሩብ እቲ ዋጋ ስለ ዝሓይሽ፣ እቲ ቀንዲ ጸገም ናይ ገዛ ጸገም እዩ። ገለ ገዛ ፍታሕ ኣብ ከተማ እንተዝርከበለይ ዝያዳ ምቐረበለይ እሞ ካብ ትሬነይ ቀልጢፈ ገዛይ ኣትየ ዘዕርፈሉ፣ ከምኡውን ስድራይ ብቐረባ ዝኣልየሉ መንገዲ እንተዝፍጠረለይ ጽቡቕ። ከም ተወሳኺ ከኣ ናይ ሓፍተይ ማለት እዩ። ሓፍተይ ዳውን ሲንድሮም እያ፣ ወላ ሓንቲ፣ ምስቲ ዕድመ እንዳዓበየት ትኸደሉ ዘላ ከኣ ኣብዚ ሕጂ ግዜ ንኽንኣልያ ማራ የጸግመኒ ኣሎ። ዋላ በቲ ጉልበታ ይኹን ዋላ በቲ ኩሉ ነገርሲ ኣብቲ ንእሽቶይ ኣብ ዝነበረትሉ ግዜ ትሰምዓኒ፣ ትፈርሓኒ ገለ ነይራ። ኣብዚ ሕጂ ግዜ ግን ንምእላያ ማራ እንዳኸበደና ይኸይድ ኣሎ። ዋላ ገዲፈያ ምስ ኣደይ ክጸንሕሲ የጸግመኒ ኣሎ። ኣብዚ ጎረባብቲ እንተዘየለዋ ወይ ዝኾነ ነገር ዝሪኣ ሰብ ተዘየለስ ወጺኣ ናይ ምጥፋእ፣ ጽርግያ ናይ ምኻድ ከምኡ ዓይነት ነገራት እናምጸት ትኸይድ ኣላ። ስለዚ ዝምልከቶ ኣካል በቃ ዝኾነ ነገር ወይ ኣብ ትሕቲ ንዓ ዝኣልየሉ መንገዲ ወይ ናይ መንግስቲ ዝቕበለኒ መንገዲ ተዝርከብ ዝያዳ ኣብ ጉያይ ጥራይ ኣድህቦ ገይረ ወይ ምሉእ ቅሳነት ገይረ ምሰራሕኩ። እዚ ናይ ገዛና ጸገምሲ ማራ ክሳይ ይሕዘኒ እዩ ንዓይ። ዋላ ናብ ዝኾነ መገሻታት ንኽገሽ ከለኹስ ከምዚ ኮምፎርት ተሰሚዕኒ ኣይከይድን እየ። ምኽንያቱ ኣብዚ ጎረባብቲ እየን ዝሕዛለይ። ናብ ዝኾነ መገሻ ውድድራት ኣብ ዝኸደሉ ንሰሙን ይኸውን ንኽልተ ሰሙን ኣብ ዝኾነ ዝኸደሉ በቃ ኩሉ ነገርሲ ጎረባብቲ እየን ዝሕግዛኒ። ስለዚ ዝምልከቶ ኣካል እንድሕር ናይ ሓፍተይን ናይ ገዛን ፍታሕ ገይርለይስ ኣብ ስርሐይ ኣድማዒት ዝያዳ ካብ ዘለኹ ንላዕሊ ምኾንኩ እብል። ትተርፈና መደብ ከዋኽብቲ ስፖርት እያ ክትከውን። ናይ ሎሚ ኮኾብና ናይ ቅድም ተጻዋታይ ክለብ ኤልፓ ኤፍሬም መንግስተኣብ እዩ ክኸውን። ናብ ሙሉእ ትሕዝትኡ ከስግረኩም ናብ ኣዳላዊኡ ኤፍሬም መኮነን። ተሕዝነኒ ነገር ኣብ ግዜ ናጽነት ንሕሪት ጋንታ ወኪለ ደይ ምጽዋተይ ኣዝዩ የሕዝነኒ። ስነ ስርዓት ዘለዎ ተጻዋታይ ኩዕሶ፣ ኣብ ኩሉ ዝኣቱ፣ ጠባዩ እርኑብ፣ ስነ ስርዓቱ ኢልካ፣ ኣካይድኡ ኢልካ፣ ጋንታ ተጻዋታይ ከሎ ክመርሕ ዝኽእል፣ ኩሉ ዘማልአ እዩ ኤፍሬም መንግስተኣብ። ንዘጋጥመካ ብድሆታት ብምሉእ ዓቕልን ትዕግስትን ገጢምካ ክትወጾ እንተ ደኣ ክኢልካ፣ ኣብ ተሪር ዓቐብ ተሪሮም ዝሓኽሩ ናይ ብድሆታት ጀጋኑ ዝደፍዎ ኣኽሊል ዓወት ፍሉይ ክብርን ዓቢ ጽልዋን ክፈጥር ባህርያዊ እዩ። ጸጸር ትዕንቅፎምን ትፍትኖምን ሰባት ኣብ ዝበዝሑሉ ዓለም፣ ተስፋ ቆሪጾም ንኻልኦት ብኣሉታ ክጸልዉ ኣብ ዝረኣዩሉ መድረኽ፣ ሓያላትን ጽኑዓትን ሰባት ግን ኣብነት ተጻዋርነትን ዓወትን ብምዃን ሓድሽ መንገዲ ይጸርጉ። ጉዕዞ ተስፋ እውን ይምህሩ። ናይ ሎሚ መደብ ሌላ ንዘጋጠሞ ብድሆታት ሰጊሩ ንኻልኦት ኣብነት ንምዃን ዝበቕዐ ስፖርተኛ እያ ከተቕርብ። ኤፍሬም መንግስተኣብ። ኤርትራ ኣብ መድረኽ 1980ታት ካብ ዘፍረየቶም ከዋኽብቲ ስፖርተኛታት ዝኾነን በዓል ብዙሕ ሞያ፣ ብድርብ ዓውደ ስፖርት ዝፍለጥን ብዓብዩ ብህንጸት ኣካላዊ ቁመናን ስነ ምግባርን ዝለዓለ ክብሪ ዝውንን ኤፍሬም መንግስተኣብ፣ ንጸወታ ኩዕሶ እግርን ኩዕሶ ሰኪዐትን ብማዕረ ሚዛን ዝጻወተሉን ዝደመቐሉን ስፖርተኛ እዩ። ክገርመካ፣ ኣብ ክልተ ዓይነት ስፖርት ጥራይ ይኹን ክንጻወት ነይረ። ምስ በዓል ተኣምራት፣ በዓል ኣማረ ፍጹም ገለ ቴብል ቴኒስ ጻወት ነይረ። ቮሊቦል ንሕሪት ጋንታ ኤርትራ ተመሪጸ ነይረ። ብዙሕ ግዜ ኣይጠቕሶን እየ፣ ስለምንታይ ክልተ ትሬኒንግ ገለገለ ምስ ገበርኩ ገዲፈዮ፣ ብዙሕ ስምዒት ስለ ዘይነበረኒ። ዝያዳ ካባይ ዝጻወቱ ከኣ እዞም ናይ ዋልያ ጻወቲ ነይሮም። ኣብቲ ግዜ እቲ ግን ኣነ፣ ኣማረ፣ በረኸት ንሕሪት ጋንታ ኤርትራ ተጻዊትና። ባስኬትቦልን ኩዕሶ እግርን ግን ብስርዓት ዝጻወተሉ ዝነበርኩ ግዜ እዩ። ሶኒ፣ ረቡዕ፣ ዓርቢ ኣብ ባስኬትቦል፣ ሰሉስ፣ ሓሙስ፣ ቀዳም ከኣ ኣብ ኩዕሶ እግሪ ይነጥፍ ነይረ። ሽዑ ከኣ ብዙሕ ህርፋን ስለ ዝነበረኒ መስለኒ ብዙሕ ውጽኢት ነይሩኒ ክብል እኽእል። ካብታ ሸሞንተ ውሉዳት ዘፍረየት ስድራ ቤት ኣቶ መንግስተኣብ፣ ኣብ ኣስመራ ከባቢ ዕዳጋ ሓሙስ ብ1964 ተወሊዱን ዓብዩን። ኣብቲ ሓያሎ ስፖርተኛታት ብሕልፊ ናይ ውሽጠ ቤት ስፖርት ዘፍረየ ማእከል YMCA ብንግህኡ ዝተጸንበረ ኤፍሬም፣ ከም ኩሎም ናይቲ እዋን እቲ መንእሰያት ነቲ ጸጋ ተቋደሶ። YMCA ማለትሲ መሰረት ናይ ኩላህና፣ ብሕልፊ እቶም ኣብኡ ኣብቲ ከባቢ ዝዓበና፣ ስጋብ በዓል ቦቸፊላ ወይ ንግስቲ ሳባ ዝበሃል ዝነበረ ስቴድዩም ስጋብ እንኣቱ፣ ብምሉእ እቲ ሜዳታት ዋላ ኣብ ጽርግያ፣ ብዓብዩ ከኣ ኣብ YMCA ከኣ ካርድ ስለ ዝነበረ፣ ቅርሺ ከፊልካ ንሓደ ዓመት ስፖርታዊ ንጥፈታትና ኣብኡ ነካይዶ ነርና። ብኸምዚ ደረጃ ከኣኒ ስጋዕ ካብ ስፖርት ደው ድብል ብኡ ሓሊፈ ማለት እዩ። ዕዳጋ ሓሙስ ምዕባይ ዳርጋ ኣብቲ ኣብ ባሕሪ ናይ ስፖርት ጥሒልካ ማለት እዩ። ኩሉ ዓይነት ስፖርት ከኣ ኣሎ ማለት እዩ። ቴብል ቴኒስ ዲኻ ክትብል፣ ቮሊቦል ዲኻ፣ ባስኬትቦል፣ ቲዘርቦል ዝበሃል ነይሩ፣ ግራውንድ ቴኒስ ዲኻ ክትብል፣ እዚ ኣትሌቲክስ ናይ ሓፂን ገለ መለ ኩሉ ስለ ዝነብር ኣብ ኩሉ ዓውዲ ኢኻ ትሳተፍ። መብዛሕትና ከኣ ኣብኡ ዝዓበና ሓደ ክልተ ሰለስተስ ዓውዲ ሒዝካ ኢኻ ትኸይድ። ገና ኣብ መበል 15 ዕድሚኡ ካብ ማእከል መሰልጠኒ ዕዳጋ ሓሙስ ናብ ቦቸፊልያ ብምስጋር ናብ ክለብ ሳንቶስ ዝተጸንበረ ኤፍሬም መንግስተኣብ፣ ብዝነበሮ ክእለትን ቅልጣፈን ብዓቢኡ ድልዱል ሰብነት፣ ካብ 1979 ኣትሒዙ ብቕዓቱ ከመስክር ኣይተሸገረን። ነቲ እዋንን ንተጻወትትን እውን ብልዑል ተመስጦ እዩ ዝዝክሮም። YMCA ናብ ቦቸፊላ ክንሰግር ከለና፣ ከም ዝጸዋዕካዮም በዓል ካልድ ዝበሃሉ ኣብ ንኡስ ዕድመ ምስኣቶም ጋንታ ሳንቶስ ትበሃል ባያ ጀሚረ። ንሳቶም ኣድሪያና በሃሉ ነይሮም፣ ንሕና ኸኣ ሳንቶስ ንበሃል ነርና። ዳሕራይ ካብ ሳንቶስ ናብ ድሕሪ ሓደ ዓመት ካብ ሳልሳይ ዲቪዥን ናብ ቀዳማይ ዲቪዥን መጽየ ማለት እዩ። መሰረትና ግን ካብኣቶም ኮይኑ በዓል ቺፖሊን ዝነበሩሉ ግዜ፣ በዓል ኣማረ፣ በዓል ትካቦ ኣብ ቀዳማይ ዲቪዥን ዝነበሩሉ ግዜ፣ ሽዑ ከኣ ኣብቲ ደረጃ ናብኡ መጽየ ማለት እዩ። ኩዕሶ እግሪ ዶ ይነፍዕ ኤፍሬም ባስኬትቦል ድሕር ኢልካኒ፣ ኣነ ኣብ ባስኬት ብጣዕሚ ዘድንቖ። ዳርጋ ምሳይ ይጻወት ነይሩ። ፕሌይሜከር እዩ። ኩዕሶ እንዳዘረ፣ ሹት እንዳገበረ ድዩ፣ ሞሳታት እንዳገበረ ዘይገብሮ ኣይነበረን። ካብ ኩዕሶ ኣብ ባስኬትቦል እየ ደድንቖ ነይረ። ኣብ መወዳእታ 1970ታት ወተሃደራዊ ስርዓት ኢትዮጵያ ኣብ ኤርትራ ነቶም ካብ ዕለት ናብ ዕለት ናብ መኣዲ ቃልሲ ዝጽንበሩ ዝነበሩ መንእሰያት ንምግታእን ንምቁጽጻርን ንስፖርታዊ ግጥም ከም ሓደ ሜላ ተጠቕመሉ። ብሕልፊ ንከተማ ኣስመራ ብዙን ከፍተኛን ቀበሌን ወዲቡ ሓያሎ ስፖርት ግጥም ክሰርሕ እዩ ተራእዩ። ኤፍሬም ነታ ዝተወልደላ ምምሕዳር ከባቢ ወይ ቀበሌ መሰረት ወኪሉ ኩዕሶ እግሪ ኣብ ዝተጻወተሉ ኣብ ኣዒንቲ ሓያሎ ኣሰልጠንትን ተጻወትትን ሓደረ። ኣሰልጣኒ ጋንታ ዳህላክ ዝነበረ ገብረ ጻድቕ ምስ ናይ ኩዕሶ እግሪ ጋንታኦም ንኽጻወት ንዘቕረበሉ ሕቶ ተቐቢሉ ኣብ ሓጺር ግዜ ምስታ ጋንታ ኣብ ሜዳ ችቸሮ ኣብ መስመር ምክልኻል ተሰለፈ። እታ ክጻወት ዕድል ዝፈጠረትሉ ጋንታ ዳህላክ ናብ ዓበይቲ ክለባት ክህደን ኣጉልሓቶ። ጋንታ ኣዱሊስ ከኣ ኣብቲ ውድድር ተዓወተትሉ። ምስታ ጋንታ ተጸንቢሩ ንኽልቲኡ ጸወታ ብማዕረ ኣሳልዩ ቀጸሎ። ሕጂ ኤፍሬም ባስኬት ድዩ ክመርጽ ዘለዎ ኩዕሶ እግሪ ናቱ ምርጫ ትኸውን። ዝያዳ ግን ዘቢሉ ናብቲ ኩዕሶ እግሪ፣ ኣብቲ ኩዕሶ እግሪ እውን ከም ሓቂ እንድሕር ርኢኻዮ እቲ ፊዚካሊ እቲ ብቕዓት ናይቲ ክስታይ ጠቒምዎ ክኸውን ይኽእል እዩ። ኩዕሶ እውን ኣይተጋየሸን። ማዕረ ማዕሪኡ ይኸይድ ስለ ዝነበረ ኩዕሶ ጀሚሩ ናብ ጋንታና ሕጂ ኣብ 84 እዩ መጺና። ሽዑ ከማን ናሽናል ቲም ተመሪጹ እዩ። ድሕሪኡ እውን ቀጻሊ ናሽናል ቲም ይምረጥ ነይሩ። ኤፍሬም ናይ ብሓቂ ጽቡቕ ፊዚካሊ። ሕጂ ካብቶም መጀመርያ ዲስፕሊን ድሕር ኢልካ ንኤፍሬም ዘርክብ ዲስፕሊን የለን። መብዛሕትና ብለካስ ቁሩብ ገለ ካብ መስመር ምውጻእ ከሎ ከም ተጻዋታይ። ኤፍሬም ግን ብጣዕሚ ዲስፕሊን ዝነበሮ ሰብ እዩ። ብኸምኡ ከኣ እዩ እኳ ኣብቲ ስፖርት ንፉዕ ተጻዋታይ ነይሩ ክትብሎ ትኽእል ኢኻ። ሕጂ ኣነ ዝያዳ ሚድፊልድ ጻወት ነይሩ፣ ዲፌንስ ጻወት ነይሩ። ዝያዳ ደንቆ ዝነበርኩ ኣብ ናይ ባስኬት ተመክሮ እንድዩ፣ ኩዕሶ ሓፍ እንድሕር ኢሉ ላዕሊ እዩ ድወጽእ ነይሩ በህዲ። የማን ጸጋም ከኣ ኩዕሶ ድርቢ ነይሩ። እቲ ዝኸፍአ ግዜ ንዓይ ሽዑ እዩ ነይሩ። ስለምንታይ ኣብ ኩዕሶ ሰኪዐት ዝነበረኒ ጸብለልታ ዋላ ቁመተይ ሕጽር ዝበለ እምበር ኣዝዩ ዝለዓለ ጸብለልታ ነይሩኒ ክብል ይኽእል። ኣብ ኩዕሶ እግሪ ክልውጥ እየ ዝብል እውን ሓሳብ ኣይነበረን። ብኸምኡ ኣብቲ ናይ ሕርይቲ ጋንታ ኤርትራ ኣብ 80ታት መጀመርያ ሽዑ ኣብኡ ምስ ኣተኹ ምስ ሕርይቲ ጋንታ ኤርትራ 2 ዓመት ምስ ተጻወትኩ ኣብ ሳልሳይ ዓመት ምስ ሕርይቲ ጋንታ ኢትዮጵያ ምስ ተመረጽኩ እቲ ዝነበረ ኣሰልጣኒ ሽዑ ዘሪሁን ዝበሃል ምስ እቲ ራሻዊ ድመጸ ምስ ተበገስና ንጅቡቲ ክንከይድ ምስ ተበገስና እዩ ንዓይ ካብቲ ክስታይ ኣትሪፉኒ። ሽዑ ገዲፈዮ ኩዕሶ እግሪ ከይድ እየ ኢለ ወሲነ። እታ ዝወሰንኩላ ግዜ ግን እታ ዝኸፍአት ግዜ እያ ነይራ። ኣዝዩ ፍቕሪ ነይርኒ ምስ ባስኬትቦል። ዳሕራይ እቲ ጸወታ ምስ ኣዱሊስን ኣብ ኩዕሶ እግርን ኣብ ባስኬትቦልን ኮይኑ ግን ዝያዳ ኣብ ባስኬትቦል ይዛዙ ነይረ። ሽዑ ኣቶ ሕደጎ ናይ ስፖርት ኮሚሽን ሓላፊ ነይሮም። ጸዊዖም ሓቲቶምኒ፣ እዚ ትገብሮ ዘለኻ ኣብ ክልቲኡ ደው ከተብሎ ኣለካ፣ ሓዲኡ ምረጽ ገለ ዝብል ምርጫ ምስ መጸ፣ ኣነ ኣብ ኩዕሶ እግሪ መሪጸ፣ ኣብ ኩዕሶ እግሪ ኣትየ ማለት እዩ። ካብ ስድርኡ ናይ ፖለቲካ ጽልዋን ፍቕሪ ሃገርን ዝሓደሮ ኤፍሬም፣ ነቲ መድረኽን እዋንን ብዝግባእ ከንብብ ይሽገር ኣይነበረን። ሰራሕተኛ ኣገልግሎት ፖስጣ ዝነበሩ ኣቦኡ መንግስተኣብ ገብረሚካኤል ብተደጋጋሚ ናብ ጸጥታን ህዝቢ ድህነትን ይቐርቡ ነበሩ። መወዳእትኡ ድማ ግዳይ ማእሰርቲ ኾኑ። ኣቦይ ተኣሲሩ 10 ዓመት ተፈሪዱ ነይሩ። ድሕሪ ዮናታን ተኣሲሩ 5 ዓመት ተፈሪዱ። ሽዑ ኣነ ትምህርቲ ወዲኤ ክውድእስ 1 ዓመት ተሪፉኒ ዝነበረ። ሽዑ ኣነ ኣብ ናይ ግድን ስራሕ ብደገ ክሰርሕ ጀሚረ ማለት እዩ። ነቦይ ዝኣሰርዎ ምኽንያት ኣብቲ ናይ ፖስት ኦፊስ ናይ ሓዋላ ሰርሕ ስለ ዝነበረ ብበዓል ብወጻኢ ገይሩ ገንዘብ ይለኣኽ ነይሩ ንሜዳ ተባሂሉ፣ ትልእኽ ነይርካ ኢኻ ተባሂሉ እዩ ተኣሲሩ። ዮናታን ሓወይ ኣብ ኣስመራ ኮይኑ ቁሩብ ናይ ገንዘብ ምውጻእ ገለ ክስታይ ስለ ዝነበሮ ብኡ ተኣሲሩ ነይሩ። ኣብቲ ግዜ እቲ ንዓይ ናይ ገዛ ሓላፍነት ኣባይ ወዲቑ ኣነ ሰርሖ ነይረ ማለት እዩ። ካብ 1982 ክሳብ 1984 ምስ ኣዱሊስ ድሕሪ ምጽዋቱ፣ ናብታ ኣብ 1977 ብነፍስሄር ቀለታ ኣስፍሃ ዝተመስረተት ጋንታ ኤሌክትሪክ ማለት ኤልፓ ተሰጋጊሩ። ኤልፓ ናይ ገዛእ ርእሳ ድሕረ ባይታ ዝነበራ ክለብ እያ። ቅድም እታ ጋንታ ቀይሕ ባሕሪ ዝብል ስም እዩ ዝነበራ። እንተኾነ ቀይሕ ባሕሪ ብገዛእቲ ኢትዮጵያ ተቐባልነት ስለ ዘይረኸበት ነታ ስም ክቕይርዋ ተገደዱ። ኤፍሬም መንግስተኣብ እውን ንጋንታ ኤሌክትሪክ ኣብ 1984 እዩ ተጸንቢርዋ። ኣነ ኣብ ቀይሕ ባሕሪ ክኣቱ ከለኹ ብየማናይ ክንፊ በዓል ኣለም ትሪባ ነይሮም እዮም ብዙሓት ፃወቲ፣ በዓል ሙሉጌታ፣ ኣብ ጸጋማይ በዓል ክፍለ ነይሮም፣ ኣብ ማእኸል በዓል ምስግና፣ የማነ፣ መሓሪ፣ ግን ኣነ ብሓደ ነገር ክበልጾም ኣለኒ ኢለ ሓስብ ነይረ። ንሱ ኸዓ ፊዚካል ፊትነስ እዩ። ኣብኡ ቦታ ኣይረክብን እየ እንድሕር ኢለ ኸዓ ኣብ ምክፍፋል ፃወት ነይረ። ኣብ ምክፍፋል ከም በዓል ኣብርሃን ኤልያስን ኣዝዩ ስጡም ዝነበረ ቦታ እዩ ነይርዎም። ምስኣቶም ክወዳደር በዓል ኤልያስ ከዓ ኣብቲ ዝእለየሉ ግዜ ስለ ዝነበረ ምስኣቶም ምስ በዓል ባሊላ፣ ዳሕራይ በዓል ቴድሮስ ተኽሊት ኩሉ ብኣኡ ድመፁ ማለት እዩ። ምስኣቶም ተወዳዲረ ኣብ ተሰላፊ፣ ቋሚ ተሰላፊ ካብ ኣከፋፋሊ ኣነን መሓርን ኮይና ከዓ ኣብ ድሕሪት ኣክንዲ የማንን ምስግናን ናይ ምስግና መገሻ ናይ የማን ከዓ ምስ ዕቤት እውን ክሳይ ስለ ዝመፀ ኣነን መሓሪ ኣብ ማእኸል ክንፃወት ጀሚርና ማለት እዩ። ኣብ ጋንታና ክመፅእ ከሎ ብቕዓቱ ብጣዕሚ ንፉዕ እዩ ነይሩ። ከምቲ ዝበልካዮ እታ ጋንታ እውን ዓወት ነይርዋ እዩ ቅድሚ ሕጂ፣ ብድሕሪኡ እውን ትዕወት ነይራ እያ። ኤፍሬም ግን ኣብታ ቦታ ምስግና፣ ኣብ ናይ ምስግና ቦታ ከም መተካእታ እዩ መፂና ቁፅሪ 4፣ 4ን 5 ምስ መሓሪ ፍሳሃየ ከምቲ ዝጠቐሶ ዓንተወይ፣ 5 ከዓ ኣብ ናይ የማነ ካሕሳይ ከዓ መሓሪ መፂኦም ማለት እዩ። ንነዊሕ ዓመት ከዓ ብፅቡቕ እናተኸላኸሉ ኣብ ፅቡቕ ደረጃ ደብፅሓ ጋንታ እዩ ክብለካ ክእል። 4ን 5ን ኮይንና ብሓንሳእ ተረሲን ኮይንና ንፃወት ነርና። ሕጂ ቁመንኡ ከዓ ከም ዝፈልጦ ሙሉእ እዩ ነይሩ ኤፍሬም። ሕጂ ድሓር ኣብ ማእከል እርጋን ናይ ተፃወቲ ስለ ዘርከበ ከምዞም ክጠቕሰልካ ፀንሐ ኤልያስን ኣብርሃን ኣብ ምእራግ ስለ ዝኸዱ ብድሕሪኡ በዓል ሳምሶም ኢሳቅ፣ በዓል ኤፍሬም፣ በዓል ባሊላ ኣብቲ ማእከል ወኒኖሞ ብጣዕሚ ሓያላት ተፃወቲ ነይሮም። ብዙሕ ውህደት ፈጢሮም ከዓኒ ብኸመይ ዋንጫ ንወስድ ብዙሕ ዋንጫታት ወሲድና ከም ዝጠቕሰልካ ፀንሐ። ሕጂ ኤፍሬም ብጣዕሚ ሓያል ተፃዋታይ ነይሩ። ቁመንኡ ተበልካ ካብቶም ቶፕ ክላስ ዝበሃሉ ተፃወቲ ካብኦም እዩ ነይሩ። ኣብ ምክልኻል ይረዳድኣካ፣ ኣብ ሜድያኖ ይረዳድኣካ፣ ኣብ ኣለኛይመንት ይረዳድኣካ፣ ኣብ ኩሉ ዘማልአ እዩ ኤፍሬም። ኣብ ሓቂ ስነ ስርዓት ዘለዎ ተፃዋታይ እዩ። ቀይሕ ባሕሪ ወይ ኤሌክትሪክ ወይ ከዓ ሻዕብያ ትበሃል ዝነበረ ሓያል ጎና ኣብ ቅድሚት ነይሩ። ዳሕራይ እታ ጋንታ ምልእቲ ኮይና ቅድሜና ዝነበሩ ፃወቲ ሓያላት ኩሉ ሙሉእ ኩሉ ዘዕብልልዎ ዝነበሩ ንሳቶም እዮም። ንሕና ምስ መፃና እውን ኣብ 80ታት ስጋብ 87 ዘሎ ግዜ 88 እቲ መፋርቕ ሓያል ጋንታ ኮይና ንኩሉ እንዳበድሀት ብዙሕ ግዜ ኣዲስ ኣበባ ትመላለስ ነይራ። ሓያላት ጋንታ ነይረን እየን ኩለን በዓል ቺፖሊኒ፣ ሜሎቲ፣ ኣዱሊስ ዋላ ዋልያ ንባዕሎም ሓያላት ጋንታታት ነይረን እየን። ግን ዋላ ኣብቲ መወዳእታ ደረጃ ኣብቲ መወዳእታ ግዜ ካብቲ ደረጃና ናብ ካልኣይ እንዳወረድና ምስ ቺፖሊኒ እንዳተለዋወጥና ወይ ምስ ሜሎቲ ምስ ኣዱሊስ ምስ ኩለን ንኸይድ እምበር እታ ጋንታ ሓያል ሽም ዝነበራን ኣብ ኣዲስ ኣበባ ከይዳ እውን ፅቡቕ ተወዳዳሪት ጋንታ ዝነበረት እያ። እታ ጋንታ ከም ሻዕብያ ትውሰድ ኣብ ርእሲ ምንባራ ደገፍታ እውን ቅያር ሰማያዊ ማልያን ሰማያዊ ክራባታን ስለ ዝሃብዋ ብሓፈሻ ኣብ 1987 ከዓ ብዙሕ ሽግር ትረክብ ከም ዝነበረት እዩ ኤፍሬም ዘዘንቱ። ርሻን ኣብቲ ኣንጎሎ ናይ ሴዳው ኣብ ታሕቲ ናህና ደጋፊት ኮይና እንዳ ሻሂ ዝነበረ ኤልፓ ወይ ኤሌክትሪክ ቀይሕ ባሕሪ እቲ ባጀት ትሕት ትብል ስለ ዝነበረ እዮም ስለ እቲ ግዜ እቲ ፓኒኖ እንቋቑሖን ጸባን ኣብኡ ፍቀደና ነይሩ ድሕሪ ልምምድ። ቅድሜና ግን ኣነ ብዙሕ ክሳይ ኣይኮንኩን። በዓል ኣብርሃ ዝነበረሉ ግዜ ኩሎም እቶም ዓበይቲ ምናልባት በዓል ሻገ እውን ክዝክርዎ ይኽእሉ እዮም። ንሳቶም ቅድመይ ዝነበሩ ህያብ ሂባትና ነይራ ማልያ ግን ኣይተረኣየትን። ኣብ እቶም ቅድሜና ዝነበሩ ዋላ ኣስማቶም ዝነበሮም እውን ነይሩ እዩ ማልያ። እሱ ገይሮም ክጻወቱ ግን ኣይተፈቕደሎምን። ኣዝያ ንፍዕቲ ወይ ከዓ ሓያል ደጋፊት ስለ ዝነበረት ስጋዕ ከምዚ ደረጃ በፂሑ ነይሩ። ግን ብላዕለዋይ ደረጃ እቲ ማልያ ሽም ዘለዎ ኣብቲ ግዜ እቲስ ኣይተለምደን ነይሩ። ኣይኣትዎን እውን ነይሩ ባና። ስለዚ ብኡ እሱ ገይሮም ክፃወቱ ኣይከኣልን ተባሂሉ ኣብ ስእሊ እውን ኣሎ። ሶ እቲ ማልያ ገይሮም ክፃወቱ ከይተፈቕደ ጠጠው ኢሉ ማለት እዩ። እቲ ኣብ ሜዳ ቦቾፊልያ ልዑል ብቕዓት ዘመስክር ዝነበረ ኤፍሬም መንግስተኣብ ኣባል ናይታ ሕርይቲ ጋንታ ኤርትራ ክኸውን ግዜ ኣይወሰደን። ኣብ 1982 ምስ ሓያላት ስፖርተኛታት ብምዃን ኣብ ኣዲስ ኣበባ ድንቂ ብቕዓት ኣመስኪሩ። ኣብኡ እውን ኣይተሓጽረን። ምስታ ንኤርትራ እትውክል ሕርይቲ ጋንታ ኩዕሶ እግሪ ካብ ሕሩያት ተመሪጹ ካብ ቀዳሞት 11 ተጻወትቲ ክኸውን በቕዐ። ብዓላሚ ሕርይቲ ጋንታ ኤርትራ ዝነበረ ሃይለ ዱባ ካብ 1982 ክሳብ 1986 ተጻዊቱ፣ ብድሕሪኡ እውን ምስታ ካብ 1987 ብተኪኤ ኣብርሃ ትዕለም ዝነበረት ሕርይቲ ጋንታ እውን ቦትኡ ከውሕስ ኣይተሸገረን። ሃይለ ማለት ናይ ኩዕሶ እግሪ ብፕሮፌሽን ደረጃ ዝፍለጥ ንሱ እዩ። ሓያል ኣሰልጣኒ እዩ። ዳሕራይ ከዓ ደኣምነሉ ተፃዋታይ ዋላ ዝኾነ ይኹን ስጋዕ መወዳእታ ክብፅሑ ዝደሊ ኣሰልጣኒ እዩ። ሕርይቲ ጋንታ ኤርትራ ክትኣቱ ማለት ቀሊል ኣይነበረን። ኩላህና ንፈልጦ ኢና። ኣብቲ ግዜ እቲ ግን ካብ ብዙሕ ግዜ ቴክኒክ ኣብ ታክቲክ ዝኣምን ዝነበረ እዩ እሱ። ድሕሪኡ ከዓ ፊዚካል። ስለዚ ብከምዚ ደረጃ ኣይመስለኒ ንዓይ ኣብቲ ብዙሓት ሓያላት ፃወቲ ነይሮም እዮም። ግን ኣብቲ ፊዚካል ቁሩብ ይርኢ ስለ ዝነበረ ይመስለኒ፣ ብዙሕ ግዜ ኣብኡ ደፍኣኒ ነይሩ ንዓይ። በዚ ደረጃ እዚ ከዓኒ መጀመርያ ዝኸድኩሉ ኣብ ምስ ሙሴ ሃይለማርያም ምስ ሕርይቲ ጋንታ ኤርትራ ኣርባዕተን ሓሙሽተን ኮይና ክንፃወት ክኢለ ማለት እዩ። ዋንጫ ሒዝና መፂና ኢና። በዓል ፓቸ ዝነበረሉ ታሪክ ኣሎ። ታሪክ ናይ ኤርትራ ካርታ ኩላህና ተፃወቲ ኣብኣ ተሳኢልና ሽዑ ምስ በዓል ጫድ፣ ምስ በዓል ሱዳን፣ ምስ በዓል ኢትዮጵያ እውን ነይራ ብጋንታ። ንበዓል ሱዳን ስዒርና ዋንጫ ሒዝና መፂና ኢና። 92፣ 90 ኣቢለ፣ 3 ኣቢለ፣ እቲ መጀመርያ ናፅነት ማለት እዩ። ኣብ ድሮ ናጽነት ጋንታ ኤልፓ ምስ ዋልያ ይጻወቱ ነበሩ። ተጻወትቲ ኤልፓ ብሸቶ እናመርሑ እንከለዉ ኣብ ገጹ ረገጽዎ። የማናይ መንጋግኡ ብኸቢድ ተሃስዩ ስለ ዝነበረ ድማ ኩዕሶ ሰኪዐት ይኹን ኩዕሶ እግሪ ካብ ምጽዋት ኣቋረጸ። ሜሎትን ቺፖሊን ወይ ኣዱሊስን ቺፖሊንን ኦረዲ ኣፍሊጦም ነይሮም እዮም ናብቲ ደረጃ ቀዳማይን ካልኣይን። ንሕና ንሳልሳይን ራብዓይን ኢና ንፃወት ነርና። ኣድላይ ማለት ብዙሕ ራፍ ዝኾነ ፀወታ ግን ኩሉ ግዜ እንተተሳዒርካ ዋልያ ተስዒሮምኻ ብሃገር ደረጃ ስለ ዝሕሰብ ሻዕብያ ተሳዒራ ስለ ዝበሃል፣ ንኸይንሰዓር ብዙሕ ኢና ንጥንቀቕ። ኣብዚ ግዜ እዚ ከዓ ካብ ነቲ ቁፅሪ 2 ብቁፅሪ 2 ዘሎ ናህና ቁፅሪ 11 ብኡ ኣጋጣሚ ዝተራኸብና ኣነ ንደገ ምስ ኣውፃእኽዎ እዩ እሱ ወዲቑ። ኣነን ንሜዳ ገፀይ እንዳኸድኩ ብድሕሪት መፅዩ ካብ ቤንች ድመፀ እዩ ሃሪሙኒ ንዓይ። ምስ ወደቕኩ ከዓ እቲ ብሎን ጫማ ገይሩ ኣብ መንጋጋይ ሰይሩኒ ማለት እዩ። እዚ መንጋጋይ ምስ ሽዑ ልዕሊ ወርሕን ፈረቓን ኣብ ሆስፒታል ከይደ ሕክምና ገይረ። እቲ ናተይ ናይ ኩዕሶ ዘመን ሽዑ ብድሕሪ ይቕርብ ዋላ ተፃዊተ ተኾንኩ ግን ፍርሒ ነይሩ። ማለት ዝተሃሪምካ እንደገና ኣብ ከምኡ ደረጃ ከይትበፅሕ። ኩሉ ግዜ ምስ ዋልያ ክትመፅእ ከለኻ ዳርጋ ኣብ ኩናት ኢኻ ትኣቱ። ሕጂ እታ ፀገም ዋልያ ክኢላታት እኳ እዮም። ግን ኩሉ ግዜ ሓንሳእ እንድሕር ስዒርካዮም ደጊምካዮም ገለ እዚኣ ክስዕረና እያ ዝብል እምነት ነይርዎም። በቲ ከዓ እቲ ፖለቲካሊ ተኸይድካ ከዓ ጋንታ ሻዕብያ ስለ ትበሃል ዝነበረት ኣብዚኣ እታ ፀገሞም ነይርዋ። ንሳቶም ኮ ካብ 1 ስጋዕ 11 ፉትቦለር እዮም። ክኢላታት እዮም፣ እኖ ድወፃወት እዮም፣ ድወፆም የብሎም። ክስዕሩና ኢሎም እንተዝብገሱ ምሰዓሩ እኮ። እቲ ውፅኢት ስምረኸቡ መብዛሕትኡ ግዜ ንስዕሮም ስለ ዝነበርና ግን ፈሪሆም ኣቱኻ እታ ሽም ከዓ ክትከውን ትኽእል ጋንታ ሻዕብያ ስለ ዝብልዋ ከዓ እሳ ከዓ ቁሩብ ትኸብዶም ግዲ ነይራ። ኣብኡ ከዓ በቶም ሓለፍቶም እውን እዛ ጋንታ እዚኣ ክስዕረኩም የብላን ስለ ዝበሃሉ ዝነበሩ እሳ እታ ተሃስዮም ዝነበረ በርኪ ኢላታት እዮም፣ ፉትቦለር እዮም። እንታይ እሞ ከተውፅኣሎም እያ? ግን ንዓና ኣብ ጋንታና መብዛሕትኡ ግዜ ኣይስዕሩናን ነይሮም። እቲ ክብደት ተፅዕኖ ናይቲ ናይ ጋንታና በቲ ፖለቲካሊ ገለ ስለ ዝረአ ዝነበረ እሱ እዩ ትፀገሞም ነይሩ ክብል ይኽእል። ነታ ብብቕዓታ ዝምክሐላ ጋንትኡ ግን ኣይገደፋን። ካብ ታሕሳስ 1991 ጀሚሩ ንሓደ ዓመት ኣሰልጢንዋ። ንሱ ሙሉእ ብሙሉእ ቁስሉ ምስ ሓወየ ነታ ጋንታ ንኣሰልጣኒ ክብሮም ተወልደ መድህን ኣረኪቡ ተጻዋታይ ኮይኑ ቀጸለ። ኣብ 1994 ኩዕሶ እግሪ ጠቕሊሉ ክገድፎ እንከሎ ኩዕሶ ሰኪዔት ግን ምስ ጋንታ ቺፖሊኒ ማለት ምስታ ብኩዕሶ እግሪ ምስ ጋንትኡ መተሃላለኽቲ ዝነበረት ንዝተወሰና ኣዋርሕ ቀጺሉ። ተጻዋታይ ነርካ ኣሰልጣኒ ክትከውን ማለት፣ እቲ ክገብርዎ ደይክእሉ ውሽጢ ኣቲኻ ባዕልኻ ክትገብሮ ኢኻ ትደሊ። ቀሊል ኣይኮነን። ዋላ እቲ ስምዒት ባዕሉ እውን ቀሊል ነገር ክጋገ ይከሎ፣ ዋላ እስኻ ሰብ ኮንካ ትጋገ እንተነበርካ፣ እስኻ ግን ትጋገ ዝነበርካ ኮይኑ ይስምዓካኒ። ኣዝዩ በዳህ ነይሩ። ዋላ እቲ ስምዒት ባዕሉ እውን ቀሊል ነገር ክጋገ ይከሎ፣ ዋላ እስኻ ሰብ ኮንካ ትጋገ እንተነበርካ፣ እስኻ ግን ትጋገ ዝነበርካ ኮይኑ ይስምዓካኒ። ኣዝዩ በዳህ ነይሩ። ፍቕሪ ስፖርት ኣብ ደመ ነብሱ ዝተጸንበረን ድርብ ዕማም ዘሰላስለን ኤፍሬም እናተጻወተ ዝዕልም፣ እናዓለመ ዝጻወት ስፖርተኛ እዩ ነይሩ። ኣብ ሓይሊ ኤሌክትሪክ እናሰርሐ ንጋንታ ላልምባ እናኽሻ ብኩዕሶ እግሪ፣ ንጋንታ ምድላው መግቢ ኸዓ ብኩዕሶ ሰኪዔት ነዋርሕ ከሰልጥነን ተራእዩ። ንኹሎም እቶም ኣብ ዝኽርታቱ ዓብ ኣበርክቶ ዝገበሩ ስፖርተኛታት ብሓፈሻ ነቲ ኣርማ ምዕባለ ስፖርት ሃገር ዝብሎ ነፍስሄር ተስፋይ ቀለታ ብኽብሪ ከም ዝዝክሮም እዩ ዝገልጽ። ቀለታ ንዓይ ኩሉ እዩ። ሓደ፣ ዓርኩ እዩ ነይሩ ነቦይ። ዋላ ኣድሊስ ከለኹ ንኹሉ ተጻዋታይ ከምኡ እኳ ተነበረ፣ ንዓይ ግን ብፍላይ ከዓኒ ከም ጎረባብቲ መጠን ንጎ ክሓልፍ ዋላ ምሸት ኣብ ኣዝዩ እዩ ዝመርሓኒ ነይሩ። ከም ዝወድለካ፣ ከም ዝወድለካ፣ ከም ዝወድለካ። ኣነ ከዓ ኣዝየ ሰምዖ ነይረ። ስለምንታይ ዋላ እኳ ኣብ ኩዕሶ እግሪ ኣይፃወት እንተነበረ፣ ናይ ኩዕሶ እግሪ መንቋቋሕታ ግን ኣዝዩ ነይርዎ እዩ። ንዓይ ከዓ ካብ መሰረት፣ ኣልዒሉ ስጋዕ መወዳእታ እሱ እዩ ኣብዚ ደረጃ እዚ ብፅሕ ንኽብል ይኽእል። ስለዚ ኣብ ህይወተይ ብዙሕ ዓብዪ ቦታ ኣለዎ። ዘለኣለም ከዓ ንዕኡ ክዝክሮ እየ ዝነብር። ንዓይ ጥራይ ደይኮነስ ንኩሉ ኣብ ኤርትራ ዝነበረ ዝፈሪ ዝነበረ ተፃዋታይ፣ ንቐለታ ደይፈቱ የለን። ህይወት ኣሜሪካ ንኤፍሬም መንግስቲ ኣብ እቲ ካልእ ብድሆታት እዩ ኣጽኒሕሉ። ከምቲ ዝሓሰቦ እናሰርሐን እናተማህረን ዓይነት ህይወት ስድርኡ ንምምራሕ ዝዕንቅጽ ብድሆታት ኣይተፈልዮን። ኣብ ርእሲ እቲ ነዊሕ ዓመታት ብዘይ ወረቐት ምጽንሑ ተወሳኺ ሕማም ሽኮር ሓመመ። እቲ ሕማም ካልእ ሕማማት ኩሊት ኣማዕበለሉ። ከቢድ ገንዘብ እናኸፈለ ክሕጸብ እውን ተገደደ። ብዓቕሙ እውን ሰሙናዊ ኣስታት 2000 ክኸፍል ተሓተተ። ልዕሊ ዓቕሙ ብምዃኑ ፈተውቲ፣ ቤተሰቡ፣ ማሕበር ገዳይም ስፖርተኛታትን ኮታ መላእ ህዝቢ ብዘዋፅአሉ ገንዘብ 8 ዓመት ኩሊቱ ተሓጺቡ። እቲ ሽግር ግን በዚ ደው ኣይበለን። ኣብ 2021 የማነይቲ እግሩ ቁስሊ ጋንግሪን ገበረት። ብሓካይም እውን ክትቁረስ ተሓበሮ። እታ ኣብ ሜዳ ኩዕሶ ሰኪዔትን ኩዕሶ እግርን ብፀወታ ብምስልጣንን ስራሕን ዘይትርብርብ እግሪ ምስ ከቢድ ስምዒት ተቖርጸት። ብድሆታት ገጢሙ ክስዕር ነይርዎ። ኣብ ብዙሕ ሽግር መፍትሒ ኣይተሳእነን። ብዕድል እውን ሓንቲ ኩሊት ረኸበ። ኣብ መስርሕ ምቕያር እውን ብዙሕ ብድሆታትን ዝኽርን ከም ዘሕለፈ እዩ ዝሕብር። ክድቅስ ኩሉ ነገር ምስ ተቐራረብኩ ሰዓት 11 ናይ ምሸት ካብ ሆስፒታል ተደረዊልኒ ማለት እዩ። ምስ ከድኩ ምስ ተደወለ እንታይ እዩ ሕጂ ትመጽእ፣ ውሽጢ ፍርቂ ሰዓት ሕጂ ትመጽእ ናብ ሆስፒታል እዩ። እንታይ ትብልኩም ኩሊት ተረኺቡሎ ትመጽእ። ከይደ እቲ ሰብ፣ ሓደጋ እዩ ገይሩ፣ ናይ መኪና ሓደጋ ወዲ 46 ጻዕዳ ሰብ እዩ። እቲ ኩሊት ናቱ ኣውፂኦም ኣብ ፍሪዘር እትዮም ንሶም ብሄሊኮፕተር ኣምፂኦሞ ኣነ ካብ ብገዛ መፅየ ሸዓን ሸዓን መጥባሕቲ ገይሮምለይ ማለት እዩ። ብሰንኪ ከዓ ቅድሚኡ ግን እዚ ናይ እግሪ መጉዳእቲ ኣጓኒፉኒ ነይሩ። ቅድሚኡ እውን ካሊእ ተረኺቡ ነይሩ እዩ፣ ግን ናይዚ ኢንፌክሽን ደው ከይበለ ኣይንህበካን ኢና ኢሎም ደው ኣቢሎሞ። ብ2022 ከዓ ቀይረ ማለት እዩ ኩሊት። ኣብዚ እዋን እዚ በታ ኣብ 2022 ዝተቐየረት ካልኣይቲ ኩሊት ዕረፍትን ርግኣትን ረኺቡ ካብ ሰሙናዊ ምሕጻብ ኩሊት ተገላጊሉ ህይወቱ ብጥዕና ኣብ ምምራሕ ይርከብ። በዳሂ እዩ ነይሩ፣ ግን ሓቂ ሓይሽ በዓልቲ ቤተይ ካብ መጀመርያ ስጋዕ መወዳእታ ስጋብ ሰዓት እዚ ንሳ እያ ናተይ ደገፍ ነይራ። የሕዋተይ ብምልኦም፣ ደቀይ ከዓ ሰለስተ ደቀይ፣ ሓደ ኣብ ካናዳ ኣሎ፣ ክልተ ምሳይ ኣለዋ። እዚኦም እቲ ዝዓበየ ፓርቲ እዮም ሒዞም ዘለዉ። ብምሉእ ከዓ ምሳይ ይፃወቱ ዝነበሩ ሰባት ኣብ ቦስተን ደቕመጡ ተቐማጦ ማሕበራት በዓል ዕዳጋ ሓሙስ፣ ማይ ተመናይ፣ ቦቸፊላ፣ ማሕበር ገዳይም ብምሉኦም ኣብዚ ደረጃ እዚ ሞራል ገይረ ንክቕፅል ዝገበሩ ንሳቶም እዮም። ቀሊል ኣይኮነን። ኣብ ዝተወሰነ ግዜ ደድሕሪ ኩዕሶ ትጎይ ነርካ፣ ኣብዚ ደረጃ እዚ ክትበፅሕ ዝስማዓካ እዩ። ግን ካበይ ናበይ ምሳኻ ዝነበሩ ሰባት ከዓ ኣብዚ ግዜ ዘየለዉ ሰባት ስለ ዘለዉ ንዖም ኢኻ ዝዝክር ዘለካ። ከምኡ ክሓስብ ከለኹ ከዓ እዚ ኩሉ ገይረስ ኣብዚ ከማን መፅየ ምሳኹም ውዒለስ ነዚ ከለኹ ነዚ ሰነድ እዚ ክስንድ ብጣዕሚ ኣዝዩ ይሕብነኒ፣ ደስ ከዓ ብለኒ። እቲ መጀመርያ ሓሚሙ ምስ ተባህለ በቃ ኦሮማይ ተረመሰ ጥራይ መሲልና ነይሩ። ሕጂ ቀስ ኢሉ እቲ ወረ እንዳመፀ ገለ ድሓን ምዃኑ ኣረጋጊፅና። ኣብዚ ፌስቡክ ዲ ገለ ገለ ከዓኒ ቁሩብ ቁሩብ ሓበሬትኡ ንረክብ ነርና። ሕጂ ከምዚኣ ኢሉ ምስ መፀ ከዓኒ ከም ሓውና መጠን ከም ዓርክና መጠን ተመስገን ኣምላኽ ኢልና ኢና። ሕጂ ኣብቲ ደገ ከዓኒ ሓጋዚና ስለ ዝኾነ ኤፍሬም፣ ነዛ ናይ ገዳይም ድዩ ዋላ ብውልቂ እውን ብዙሕ እዩ ክሳይ ድገብረና። ሕጂ ከምኡ ስለ ዝገበረና ንሕና ድማ ክፉእ ናቱ ክንርኢ እንደልን እንኳዕ ከምዚኣ ኢሉ መፀና። ጎበዝ እዩ ዘሎ፣ ኣምላኽ ከዓ ምስኡ ይኹን። ብድሆታት ናብ ዕድላት ክቕየር ኣለዎ። ኢድካ ምሃብ ሞት ኢሉ ዝኣምን ስፖርተኛ ኤፍሬም መንግስተኣብ ምስ ካልኣይ ብምዃን መንእሰያት ስፖርተኛታት ኣብ ምስልጣን ይዋሳእ ኣሎ። ካብ ቅድመይ I think ካብቶም ተስፋ ዝቆርፁ ኣይነበርኩም። ምስ በዓል ብርሃነ መላጥ፣ ምስ በዓል ምስግና ዮሃንስ፣ ዲሲ ትበሃል ጋንታ ነይራ። ምስኣቶም ኮይና ኣብ ዓመት ዓመት ኣብ ስቴትስ እንዳኸድና ንፃወት ነርና ኢና። ኣይቋረፅኩዎን። ጎኒ ጎኒ ከዓኒ ናይ ህፃናት ጋንታታት ነይረናነ የሰልጥን ነይረ፣ ኩዕሶ እግርን ባስኬትቦልን። ስጋዕ እዚ ሰዓት እዚ እውን ኣብ ክልቲኡ ዓውዲ ከም ኣሰልጣኒ ኮይነ ይሰርሕ እየ። ማሕበራት ገዳይም ስፖርታውያን ኣብ ወጻኢ ንገዳይም ስፖርታውያን ኣብ ምትብባዕን ምትሕግጋዝን ልዑል ኣበርክቶ ከም ዘለዎን ብምግላጽ፣ ኣብ ዝመጽእ ዓመት ነቶም ብስፖርት፣ ቋንቋ ኣደን ሃገራውነትን ዘሰልጠንዎምን ዘንቅሕዎምን ዘለዉ ቆልዑ ንዑደት ናብ ሃገሮም ሒዞሞም ክመጹ መደብ ከም ዘለዎም ብምግላጽ፣ ንስድራ ቤቱ፣ ንማሕበራት ገዳይም ስፖርተኛታትን ካልኦትን ድሕሪ ምምስጋን፣ ንናይዚ እዋን ስፖርታውያን፣ ብፍላይ ተጻወትቲ ኩዕሶ እግሪ፣ ብጥቕሲ ኣሰልጣኒኡ ነበር ነፍስሄር ፍስሃየ ደሳለኝ ተላቢዎም ኣሎ። ኩዕሶ ልቢ ስለ እትርኢ ብልቢ ቅረብዋ። ኣብ ዝኾነ ኣብ ስፖርት ጥራይ ዘይኮነስ መንእሰያት እዮም። ጽባሕ ንግሆ እንታይ ይጓነፎም ኣይፍለጥን እዩ። ስለዚ እቲ ስኻ ክትገብሮ ትኽእል ስጋዕ እቲ ትገብሮ ግበር። ኣለዉ ውሕዳት ፃወቲ ይኮን ኣብ ፕሮፌሽናል ከይዶም ዝፃወቱ ዘለዉ፣ ኣብ ፕሪምየር ሊግ ዝኣተዉ ዝፃወቱ ኣለውና። ካበይ መፅኦም ንሳቶም? እሶምን ጎደሎ ኣለዎም፣ ግን እቲ ናቶም ስምዒት ናይ ግሎም ስምዒት ክገብርዎ ኣለዎም ስጋዕ መወዳእታ። እምበኣርከ ዝኸበርኩም ተኸታተልቲ ለሰ ስፖርት ናይ ሎሚ ሰሙን ትሕዝቶና ኣብዚ ዛዚምና ኣሎና። ብምክትታልኩም ኣዝየ የመስግን። ሰላም።